Abriga mutu Abriga. Okay. Thank you critical. Read off now. Critical ናይ ከረን ቦታ ታሕቶናቱ ሕተተሉ please go on. Okay, thank you Haid Manisek. Thank you. Emma, welcome back. Amaniel Jigna Ambassa. ናይ ከረን ሕቶሲ I don't know. ኢሳያስ ወይ ህግደፍ ምስ ወደቀስ እቲ ናይ ውድቆቶም ዕለተ መዓልቲ ከነኽብሮ ዲና ይብል ኣሎ Yeah, go ahead. سمعك الله تكون تساقب برناتو. Yeah, سمعك الله. Thank you, Emma. My question is this, Ajinati Emma. ناي من الباش كابتي توبيك واتساب تكون تخيلان جار كأمين كلا كتقرفات لها. ناي دكتور أبي أحمد متوعة ناي سلام كميل تقبل كايو كميل يخايو. سلام تاي سرعة تقدف دايم الليش دلو أتكيتو دلو زين حتى زين جهر دا من الواش حنسب وجه نيرن جهر تحتي تنكوينن الشيء كتب لنا تقديها انت اللي كوينو بن I hope عقب من سرك كتعنق اني بزي جزا بحلفي سوم الملوك كل الكبل لنا بميزو حتى زي thank you أماني الحوي thank you حيد Thank you. أزمارينو هذا حق زي critical سايكل تكونك أزمارينو حسرتي Okay. thank you الحوي alright اوكي الراي نقعد حن تملسكم كبرات حوات يغني اللي كا ازمارينو ناتكان ناي كرن نحط قرب كالي مسجنكا بتا ناي كرن كنجم انتاي مالتي تي إساس عند كاب سلطان تأليس كانوا بعلو دينا كاد بعل توسخ مالت نديم أنا ساد لاي خوينو أسمع عنن اتناطنتنا توانا دينا مچم اتناطنت جن ملوء ناطنت نقبرو لنا مالت سلازخونه نعود ادميقنا نبعلهم بر كوم زدلي اي مسلنن تي بسنك إساس تأقواقيلو نحن ناطنت نعو ملوء غيرنا أنا بحق كله أقعد أمي دموع أقعد أجرنا نبعلو مبلكو أنسي توسخ ساي أدلينا نيو بهلا بوجني نبتي ناتكا قال وانا وحطو خنسجر جن هذه دكتور أبي أحمد قدام منسترنا إثيوبيا زقربو تاويت أنا بتاعي أونتاوي تاويت إلى زقبلو حجة راجع يكون ولا بتي فلماون نبتي مجمع أفتناتنا إنوغريشن جزء أميتون يريو إذا حجة زلو زرباسي حدش أيكونن مخنياتو كله كبانا زقبرسي نحنا جامنا هنقبرينا زبل حرب نيرو يابت وانت أنا خالك زي تمالي تفصامي كوميتنا يهودك مستزارة بنصون بعلو دقيمو أب تلفزيون مسخررو درجة فلوت مجدي نيرو خينو اسمعني رؤي ناي دايركشن ناي أكايدا لوتي غير وصدو أنا خاطر أنا حمالتي خاطر إثيوبيا أنا استراتيجية تححزان أي تقولي زوجة كوينو يسمعني مقنعته أباي توالبت وسط إثيوبياون نتي زبلو بزح كابت زبلو درو تكبيرو لا حتى زي مالك اجي نعو كم موكس غير كان تدا استبيل كالو نزو بلبو زبلو زلو خوينو ذرايني of course تي صراحه بايتا كرغاغص كخون كخلالو ግን ቃንኡ እቲ አታታቱ አባህሉ ቢፖዚቲቭ ማለት በአውንታ ዝሪዮ አነ ማለሲ كل ጊዜ ናብቲ ግብረ መልስ እንደ ክሰግር ዘለ ዋላ ሓንት መተሓዝ ክትረክበሉ ይትኽእል ንኻትና ኤርትራ ኣነገር of course እንድሕርታ ካባድ መኽትወጽለኩም መጀመርያ ክንዛረብ እንድሕር ኮይና ታመልሱንሲ ስለምታይ ኸነ እዚኣ ዘይትዛረባ ዓዊልካ
እንታይ ትጸገም ካብ ምጽቃጥ ካብ እዝንኻ ፍንጫኻ እንዳሓሰኻ ሕሲሲልካ ሓቢኻ እንታይ እዩ እቲ ፋይዱ ብጣዕሚ ዝገርም ኩሉ ግዜ ኣባሃህል ኣለዎ ዋላ ሰላም ክትብል ከለኻ ኩና ከለኻ ሲቃና ኣለዎ ስለምንታይ ዘይትዛረባቡ ዓዊልካ ወል እዚ መርገጺና ጽቡቕ እቲ ተበግሶ ናይ ሰላም ኢልኩሞ ዘለኹም ንሕና እውን ብቀደሙ ሰላም ኢና እንደሊ ናይ ብሓቂ ድሌት ናይ ሰላም ድሕረ ሃልዩካ ማለት እዩ መርሓባ ግን መጀመርያ ካብቲ ቦታ ክትወጽ ኣለኹም ወይ ብዛዕባ ዋጻጻኹም ዛዕባ ምሕንጻጽ ናይ ዞባት ክንዛረብ ኣለና ኢልካ ስለምንታይ ሰናይ ድሌትካ ዘይትገልጽ ሕጂ ብምጽቃጡ ትስርዓት ክሳራ ጥራይ ዘለዎ ካብ ዓለም ጥራይ ዘይኮነ ካብ ኢትዮጵያ ጥራይ ዘይኮነ ዋላ ካብ ህዝቢ ኤርትራ ንባዕሉ ምክንያቱ እዚ ስርዓት እዚ መሬትካ ተወሪሩ ስለዘሎ እናታት ክንገብር ዘይከኣልና ኣብ ቁጠባ ጸገም ኣጋጢሙና ዘሎ ከምዚ ዘጋጥመና ዘሎ ብዙርያ ናይ ወያኔ ከምዚ ገይሮም ስለዝዓገቱና ስለዝሓነቁና እንዳበለ እዩ ዘመኽነ ጸኒሕ ነው ኦኬ ሞንህል ናይ ሰላም ኢድ ተዘርጊሑሞ እንታይ ይግብሮም ናትካ ጽቡቕ ድሌት ብውሕዱሲ ክትገልጽ ይግባእካ እቲ ቴክኒካዊ ስራሕ ካልእ እንዲዩ ኮፊልካ እምብቆ ክትብል ትኽእል ኢኻ ብዘረባ ማለት እዩ ግን ዋይ ደይ ትዛረብ ናይ ሰላም ድሌትካ ዘይትገልጽ እንታይ እዩ ዝዘብርሃልና ማለት እዩ ነቲ ኩሉ ግዜ ኩላትና ንፈልጦ ዝጸናሕና እዚ ናይ ባድመ ዝበሃል ጸገም ናይ ብሓቂ ናይ መሬት ጸገም ናይ ዶብ ጸገም እዩ ኢሳያስ ኮነ ኢሉ ዝጻሕተሮ ስልጣን ክግብል ስለዝደለ ኩሉ ነገር ተጸንቂቁ ነይሩ እዩ ኣብ 97 ታቋም ከም ሰነድ ጸዲቃ ንምትግባር እንዳተዳልወት ከላይቲ 98 ኩነታት ተጀሚሩ ባድመ ሽዑ ሞሊቃ ናብ ኢትዮጵያ ስለዝኸደት ኣይኮነን ባድመ 1984 ኢሳያስ ባዕሉ ፋኒዋ ይቀደም ባደ ዝበሃል ሕቶ ሰይካ ምስምስ ጥራይ ብኢሳያስ ሕጂ ግን በዚ ዶክተር አብይ ዝገበሮ ዝወሰዶ ተበግሶ ኢሳያስ ኣብ ኩርናዕ ኣሎ ባህላ ያኔ ኣብ ኩርናዕ ተቀርቂሩሎ ምክንያቱ ህዝቢ ኤርትራ ሰላም ይዝደሊ ምስ ኢትዮጵያ ናይ ምሕዝነት ናይ ሰናይ ጉርብትንኡ ክቅጽል ይዝደሊ ነዚያ ኢሳያስ ሕጂ ወላ ሓደ ከምኽንያ ይክእልኒ ካብ መሬትና ቀድሙት ዋላ እንተ ወጸሉ እንተ ዝወጽ ነይሩ ኢትዮጵያ እንተ ዝወጹ ነይሮም እውን I don't think ታሽሙ ዝገብር ማለሲ ዝቅበሉ ኮይኑ ኣይስማዓንን እዩ ካልእ መምኽኔታ ክፈጥር ኮይኑ ይስማዓኒ ንኣብነት ዝኸሳልዮ ጸንሐ ምስ ሱዳን ማለት እዩ ሓድሽ ዘረባ እዚ ንባዕሉሲ ምናልባት ሓደ ኣንፈት ክኸውን ሓደ ኣመት ክኸውን ይኽእል እዩ ምስ ኢትዮጵያ ዘኣንፈታ ምስ ረኣያ ሓድሽ መሪሕነት ምስ መጸ ብቐጻሊ ፕሬስ ሪሊዝ እንዳውጽአ ጀሃድ ሞጽና ኣለው ብሱዳን ቀጠርን ኩስቶም ከምዚ ገይረን ገለ እንዳበልካ ዘሎ ቀጻሊ ሃለውለው ምናልባት ካልእ ሕጂኻ ካልእ ጸገም ፈጢሩ ዋላ ተና ኢትዮጵያ እንተፈኾሰት መዛረቢ ንመላሓሱ ጸጊምዎ ካልእ ናይ ሱዳን ገለ ኢሉ ከዓ ካልእ ኣብ ሓሸው የኽእትዎ ይነት ህዝቢ ስለዚ ብመሰረቱ ኢሳያስ ናይ ሰላም ድሌት የብሉን ብቀደሙን ናይ ኤርትራ መሬት ከምልስ ኢሉ ኣይኮነን ኩነታት ጀሚርዎ ብቐንዱ ኣብ ስልጣን ክነብር ስለዝደለ ሓደ ዓብይ መምኽኔታ ምናልባት እቲ ነገር ከምዚ ስካሌት ዝገብር ገለ መላይ መሰሎ ንኸውን ማዕረ ናብ ስዕረት ናብ ገለ ዘብጽሐሉ ኣይ መሰሎ ንኸውን ግን ብቐንዱ ኒ ፖለቲካዊ ውዲት ናቱ ንምስልሳል እዩ ዝመሃዞ ተንኮል እዩ ህዝቢ ኤርትራ ቀሊል ዋጋ ኣይከፈለን በዚ ጉዳይ እዚ ኣነ ብሓቂ ዝምስምስ ናይ ኢሳያስ ህዝቢ ኤርትራ ኣሚንዎ ክሳብ ሕጂ ምጽማሙ ብጣዕሚ ዘውከየኒ ጉደፎ ኩሉ ነገር ቤትናቶም ቋንቋ ጥራይ 19,000 ሰብ ኣጥፊኻ ብሓደ ኩናት እሞ ድማ ምኽንያቱ ዋላ ሓንቲ ጭብጥ ዘይብሉ ብዝኾነ ወገን ይጀመር ግደፎ ኣነ እምነተይ ኢሳያስ ጀሚርዎ ዝብል እምነት ዘለኒ ግን ብዝኾነ ወገን ይጀመር ሲ ደቅና በይኣትዮም ስለምንታይ ኣብ ኩናት ኣቲና ዋላ ኢትዮጵያ ይጀምርዎ ስለምንታይ ንሕና ንዑ ኣቮይድ ክንገብሮ ዘይፈተና ኩናት እኮ ብክልተ ወገን ይዝካየድ ኩናት ዋላ ሓደ ተኩስልካ ሓደ ንስኻ ነቲ ተኹስን ተዘይመልስካ ሉ ክቅጽል ኣይክእልን ይፈጽሙ ኢትዮጵያውያን ሽዑ መጽዮም ሲ ናብ ስመራ ናብ መንደፈራን ዓዲ ቀይሕ ካቱ ይኮነን ኖርምስ ኣለዎ ኣገባብ ኣለዎ ቅጥዕ ኣለዎ ኩናት ዝበሃል ንባዕሉ እዚ ግን እሳቶም ጥራይ ዘይኮኑ ዋላ ማለት ነትናትና ነቲ ናይ ኤርትራ መንግስቲ ጥራይ ኮንኩን ዋላ በኢትዮጵያውን ተመሳሳሊ ነይሩ ክልቲኣቶም ሲ ልቦና ኣይገበሩን ነቲ ህዝቢ ኣብ ሓሸው እትየሞ
ህዝብ ጠፊ ዋላ ሕጂውን ኢትዮጵያ ንባዕሎም ሲ ዝገብርዎ ዘለዉ ንዓና ንኤርትራውያን በቃ ስለዚ ሓለልና ስለዚ ቀድሙና አይኮነን ብናይ ገዛ ርእሶም ምክንያታት እዮም ከምኡ ዝገብሩ ዘለዉ ግን ስቲል ኣውንታዊ እዩ ተበግሶ ሰብሲ ካብ ፀገማቱ ተማሂሩ ብብድሆታቱ ተመኪቱ ንዑን ምፍታሕ ከምዛ መሰለ ስጉምቲ ወስድ ከሎ ንባዕሉ ዓቢ ተበግሶ እዩ ብኣውንታ ክግለጽ ዘለዎ እዩ ኣብዞም ዝሓለፉ 20 ዓመታት ኣዝዩ ፍሉይ ዝኾነ መራሒ ገይረ እዝሪኦ ኣነ ነዚ ንዶክተር አብይ ምክንያቱ ኣብ ኩሉ መዳያት ወሰዶ ተበግሶ ወላ ካብ ፀገም ኩሉ ግዜ ኣብ ፀገም ሰብ ፕሬሸር ክረክብ ኣሎ ገለ ፍታሕ ዝኾነ ግድል ሓደ ፕሮብለም ክትፈትሕ ዋላ ማትሲ ክትፀገም ኣለካው ኣብ ፀገም ይትፍታሕ ዝርከብ በርሲ ኣብ ደቂስካ ከለኻ ዝመጽእ ነገር የለን ለዝ በዝ መንጽር ክሪኦ ከለኹ ኣነ ኣውንታው ምዕባለ ገይረ ዝሪኦ እትናትና መንግስቲ ግን እነት ነገር ይቀበሎ አይቀበሎ ንሕና ቶም ኤርትራውያን ሲ ከምዚ ድሩዕ ደጋጊሙ ዝበሎ ቀደም حسابنا هنقبر لنا دونجنا لنا حجي كونن قدم هنقبرو ዝግባአና ዝነበረ حسابي ግን حسابنا هنقبر لنا ባህላ ያለ እዚ ስርዓት እዚ መሊሱ ተቃሊዕ ሎ ናይ በሐቅ ናይ ሰላም ድሌት ከም ዘይብሉ ንህዝብ ኤርትራ ከጥፎኦ ከጽንቶ ነቂሉ ከም ዘሎ ምክንያቱ ካማንም ላዕሊ ካባይን ካባኹምን አጸቢቁ ዝፈልጥ ናይ ህዝብ ኤርትራ ሁነታት አበይናይ ደረጃ ወሪዱሎ እቲ ስርዓት እዩ ፈልጥ እኮ እዩ ክንደይ ሰብ ሒዙ ተሪፍሎ ፈልጥ እዩ ግን ንዕኡ ክቅጽሎ ጥራይ ኻትሪዮ ሓንታ አሁንታው ስጉምቱ ወሲዱ አይፈልጥኝ ቶም ኢትዮጵያውያን ነዚ ፕራይም ሚኒስተር አብሲ አውይ 3 ዓመትን ቴል ብድሆ አጋጢመኖም ዘለዋ በዓይኒ ቅልውላው ክትሪኦ ለኻ ፖለቲካው ቅልውላው ንሕና ግን 20 ዓመታት ኣብ ቅልውላዊና ነብር ዘለና ካብ 98 ናት ሒስካ ክሳብ 2018 ካብ ቅልውላው አይዕረፈን ተሃገር ስለዚ እቲ ናይ ኢሳያስ ውዲት አቦቱ ኮይኑ ንሕና ከም ኤርትራውያን ከም ህዝብ ኤርትራ በቃ ፈጺምና ለሚስና ኢና ዘለና ስለዚ ካብኡ ንባራበር ጥራይ ዘለና እምበር ከም ዝኹላትና ንፈልጦ እቲ ኩነታት ጻዕዳን ጸሊምን ኮይኑ ይርአን ብዙሕ ዘዳናግር የብሉን ዋላ ቅድሚ ዋላ ዝናይ ባድመ ከይኮነ ከለውንሲ ዋላ ሓንቲ ኢሳያስ ዋላ ሓንቲ ድሌት ናይ ሰላም ናይ ሓልዮት ናይ ህዝብ ኤርትራ ከም ዘይብሉ ዋላ ሓንቲ ዘዳናግር ምክንያት ኣይነበሮ እቲ ባድመ ዝበሃል ሰበ ምክንያት ኣይ ባድመ ኩሉ ዓመታት ኣብ ትሕቲ ኢትዮጵያ ነይራ ሳቶም ማሕድርዋ ነይሮም ባዕሉ ኢሳያስ ይልዎም ከመይ ጌራ ሕጂ ባድመሲ መዋጊቲ ናይ ኤርትራ ትኸውን ምንት ባድመሲ ኤርትራ ትጠፋሉ ምክንያት እንታይ እጃ ኣነ ካብትና ኢሳያስ ውዲት ንላዕሊ ነትናትና ናይ ኤርትራውያን በሓፈሻ መርገጺው ዝገርመኒ إذا شح سب ميتو كاب حدا ولا حنت واقع ديبلو سب هليكات في من إسي كولد كزمت قبوز نبرو بثلاثة بأربعة خربحت نبرو من إسي تفيس ولا حنت خي تاشم خي قبر كاب بدحريو تراي بسدة بسرتن بقلم هل يقول الله من إسي قليل هيكون انت عن طويل بالكم دربا هزبسي نزموتو سبات مقبر خلنا قدقات فحارولنا قبل كله افرازات زي العسل تساينو بحد عدسي بتعامي زحزن ابزي واندا انا مالس بناتي مرداتا تا ايرترا تبال اغروالا ايساس كم زبلكا هوديقون نمتكالاسي نمعرايا قليل واغا قليل صعري ايكونن كحتنا قليل نظر ايكونن اجسي ማያስ ነፍስና ወንክ ነቅፋለና ባህል በዚህ ሁነታት የቀን የለይ አዝማሪኖ 10 ኦኬ ታንክ ዩ ጋሻና ሞ ኩብራት አሕዋት ክንቀጽልና ኣብ ሕቶን መልስና ደልና እድሪስ ባጎኒ ይርሎ ኸብላ አለ እድሪስ ባጎኒ ኦኬ ጎ اسمع انت اللي حتى ويك ودع على بلونا سمع الله خلهم انتي صيده خل الكيبل سمع انت اللي امانيل بطعمي يغني لنا تتمهرت ذهب كنا ابز زامسيخا تمهرو ولا بتي رديخات تبلو اسمنا سلازكاتاتلو بطعمي يغني لنا بمنتاي كجمرلكا مسنايلكا نايلوم معلتي ارس استحاسي نوي حيزاربني دكتور قبري
مع عامة خلطة عامة مسئب زغزاسي انتاي مهرنا مسلكا ازي هاجر إرترا نبلوس حزب زلو مريت زلو لعلاونتو زراغص منغستي زلو خايلو مهرنا نتهاجر زبحال ديفاين كقبر فتن كله مالتي نحنا السنة أنصارت منغستي إمبر أنصارت مريت أنصارت حزبي أنصارت العلاونة حزبي إرترا يكوننيلو يمهرنا نيرو لما عطنا سخا شوعة نصبتها تقميت كلنا لها ناصنتن اتي ناي مسواتي معلت زبحالن إلكا أطال إلكا هتقمطن كلها مستناي دكتور سامع خوين تسمعنا أنا مالتي شوعة نصبتها تقمطن كلها كبرن عبية الحبرة السب زراغاغصيو ناصنت كنبلو خلنا كارن مستنتانن ون زلو همتيو اتناصنت نبلو اتي 10 سنه نبلو حلافنت ون يزخاخرنا ايو حلافنت منታይ ገሊጽካዮ ንወለደታት ዝኸይድ እዩ اذا امر زي ناي ناصنتن ناي مسوات معلتن نزنت الت نجنريشن እና تذكر خيد زلو እዩ إلكا أقمت كايو كالي عبي إلكا زقمت كايو الناس النتي لهم تسوؤوا إلكا زقمت كايو قطر شدش تلو إذا من الناس النتي لهم تسوؤوا نتي هاجر إرترا نتي العلاو نتي إرترا نتي ناس النتي هزبي إرترا نتي هزبي إرترا إلهم تسوؤوا سلازغنو إذا ما حالت زيك سكر أقداسيو important يلكانا حجي انت حتى كازدل زلخو اتناي دكتور علي غلصلكا هلخو مزنات كان يلو معلتس تححازيو نزي شوعة نطبي زغلصكايو زي قبلو زعباتاتن تكالاتن አለው اذا هاجر زيا ناصنت هايملكتانيو ايغبانيو لعلاونت هايغبانيو أمانيل إياسو شفتا أينرو زبلو زعباتاتن تكالاتن اللو إذا زعباتات زياتهم إذا تكالات زياتهم انتاوتيهم تا أصبقا أعمقا ختمهر الناس ذلك هذا انتاوتيهم زم تكالاتن زم زعباتات زياتهم حانتي كما يقرنا خاء نك على صم حانت حتى أزياء تخاليتي اتن عندي قامت كلنا ناصنت إرتران معلت سواد 10 سنه زبحال نغري خا قامت كلنا قدمي حاتيتهم انت نيرم حاتيتهم مايام سالسيتي ذا عوته زجمرا شحنت شعته مسان حدن سالسيتي ختكون دو امستغبان ويس سلازي ذكر كاي اخا وي كاخا سالسيتي ختكون اي تخيلني الكا سلازي حسب كاريخا انا نزيا سالسيتي غير مقمط كوانيري حاتيتو مخان تخينم دحانا يتملسا يقني لي ودي الله يا اي تحذر لي شيم بارك لي غريتا شيم كاطوا كم انت ليه كم قال مليواتني شيم هو ادريس باغوني يا ثانك يو ادريس اوكي يغني اللي بتاعمي ادريس باغوني يا عبد البلكايوسي انا ميتي مستناي دكتور جبري سماما ميت خا نتوم زبلكايوم نتوم انصار ناصنت انصار لولاونت ኤርትራ ዝኾኑ ወገናት ድማ ميت خا نصقوم مالتيو نحنا كل ግዜ ካብ ዜሮ ኣይኮንናን ክንጅምር ዘለና نحنا ካብ ሓደ ደረጃ ኢና ክንብገስ ዘለና ኣብ ኤርትራ ሓራ ኮይና ሓንቲ ሃገር ማለት እዩ ርእሳ ዝኸኣለት ሃገር ኮይና ግን ነቲ ሃገርቲ ዝበቅዕ መንግስቲ የለን ሕጋዊ ስርዓት የለን ቋም ባይቶ ዘለዎ ስርዓት የለን ስለዚህ ነዛ ኣሊና ሓደ ሕጋዊ ዝኾነ ናይ ህዝቢ
نخلو زساتف مالتي نخلو زساتف سرعات كنتكل يزقبانا كم انت دغيرنا مو كاب زيرو اندحر جميرنا يوم ودعتا كمان يبلون تقالسي قالسي هيوت كون يبلون قالسي سي مسارحي ناي لوطيو ስለዚህ ናጽነት ተረኺብሎ ኣብቲ ናጽነት ግን ሓደ ጥዑይ ስርዓት ንመስዋዕቲ ናይቲ ህዝቢ ዝኽሕስ ረሃዋን ቅሳነትን ዘምጽእ ሰላም ዘስፍን ናይ በሓቅኻ ንህዝቡ ሓልዮት ዘለዎ ኣታ እቲ ህዝቢ ኤርትራ ዝበሃል ህዝቢ ኩሉ ዘይተጋደለ ሰብ የለን ተጋደልት ነርኩም ማብ ዝኾነ ይኹን ማለት እዩ ኣብ ጀብሃ ይኹን ኣብ ሻዕብያ ተጋዳላይ ነርኩም እንድሕር ኣብ ትገድል ነርኩም እንድሕር ነቲ ህዝቢ ቀሪብኩም ኮይንኩም ሲ እቲ ህዝቢ ዘይወፈዮ ዘይገበሮ ነገር የለን እዚ ከዓ ሚእቲ ነቲ ቃልሲ ነቲ ከውዝ ደጋፊኡ ስለዝነበር ከመይ ጌርካ ኸነ ህዝቢ ዝትጠልሞ ነዚ ክንዲ ዝተወፈየ ሰብ ናይ ተጋዳላይ ግደፎ ዛንቶ ይክንብሎ ፀናሕና نزي تلمك تحضر قسينكا ابتا هاجر بتعنيو تاج مقبرك ازيوتي انا زوجينا زلو نخلو تهزب ارتراسي اب حدن كتيتو زلو اذا كنت تعزيو نزينا انقيرو زلنا نمبر بخام ترفا اتي حزب كو تي هاجر كو ناتو انتليجنس الله حنقول الله كو قالس خبر كله هنقاساقس كله سي سلاز توصعي ناتو ناصنت نسوز وننو ناصنت سلاز دلي رحت زقات زربنا زلو زقالسنا زلو ابيت زبلنا زلو ግን እቲ ህዝቢ ጻምኡ ዘይምርካቡ ልክዕ ማዕረት ቃልሱ ዘይኮነሲ ብዝኾነ ዋጋ ክትዕቁኖ ዘይትኽእል ሓደ ጽዩፍ ዝኾነ ስርዓት ኣብ ዓለም ከማን ተራእይ ዘይፈልጥ ኣብ ኣፍሪካ ተራእይ ዘይፈልጥ ዳይዎም በዓል ዚምባብዌ ለውጥ ገይሮም ሙጋቤ ና ኤርትራ ጉዳይ ግን ኣብ ኣፍሪካ መወዳድርቲ ሲኑሲ ምስ ሰሜን ኮርያ ይወዳድር ዘሎ ናይ በሓቂ ይኻ ምክንያቱ ኣብ ኣፍሪካ መወዳድርቲ ዝበሃል ይብሉን ዳይዎም ኣብ ክንደይ ሰዓት ናይ ለውጥ ሕቶ ልዒሎም ናይ ለውጢ ጉዳይ ተታሽሚ ይገብሩሎ ሮበርት ሙጋቤ ዚምባብዌ ክለያ ተፈቲና ብዝተፈላለየ ብእንግሊዝ ወላ ብኻልእ ግን እቲ ህዝቢ ነቲ ድሌት ናይ በሓቂ ኣብ ዘበገሰሉ ግዜ እቲ ናይ ለውጢ ኩነታት ካመፅዩ ብዘይ ደም ፍሳስ ብዘይ ላዕልን ታሕትን ስለዚ ንዓና ዘድልየና ዘሎ ናይ በሓቂ ሓቀኛ ሕጋዊ ዝኾነ ፍትሓዊ ዝኾነ ስርዓት ንኹሉ ኤርትራዊ ዝሓቁፍ ስርዓት ምትካል ይምበር ነታ ሃገር ካልእ ንገብሮ ቃልሲ የለን ኤርትራ ትበሃል ሃገር ኣላ ኣብኡ ኻስ ሓደ ስርዓት ምትካል የድልየና ግቡእ ስርዓት ንብዓት ማለት እዩ በዚ ሰማማዕ ዝብለካ ዘለኹ ናይ ዶክተር ገብረውን ኣይ ቲንክ ከምኡ እዩ ነይሩ ከም ዝበልካዮ ስለዚ ኣብኡ 100% ዝሰማማዕ ካልእ ነዚኦም ከመይ ጌርና ኢና ንቃለሶም ዝብል ነዞም ነቲ ናይ ናጽነት ሕቶ ዘቋናጽቡ ሰባት ከመይ ጌርና ኢና ንቃለሶም ዝበሃል መጀመርያ ናይ በሓቂ መትከላዊ እምነት ክህልወና ክእል ኣለዎ ኣብቲ ሃገር ኣብቲ ህዝቢ ጽቡቕ ባህጊ ክህልወና ክእል ኣለዎ ነቲ ሃገርን ነቲ ህዝብን ከምዚ እንተደኣ ኮይና ብርእሰ ተኣማንነት ኢና ንገጥሞ ዘለና ነቲ ጉዳይ ማለት ወላ ሓንቲ ትሕዝቶ ይብሉን እኮ ክትሪኦ ከለኻ ዝበሃል ሽፍትነት እዩ ነይሩ ከመይ ጌርካ ካብ ኣሜሪካ ካብ ሃርቫርድ ወላ ካብ የል ካብ ኦክስፎርድ ሲ ፈቲኑ ኣብ ሳሕሊ ከይትሰብ ኣበይ ዓዲ ተራእይዎም እኮ ኩሉ ዓይነት ሕብረተሰብ እኳ እዩ ነይሩ ገሊኡ ካብ ከተማ ንኡስ ቡርጅዋ ማለት ሓደ ማናባብሮ ዝነበሮ ሃብታም ነጋዳይ ፋብሪካ ዝውንን ዝነበረ ደቁ እኳ ማው ታይ ማለት ሽፍትነት ዝብል ኣመር ክፈልጥዎ ክእሉ ቅድሚ ሃገር ናብ ካልእ ክውዝዑ ምፍታኖም ማለት እዩ ስለዚ እቲ ሰብሲ ገሊኡ ንዕቕዎም ገሊኡ ተስፋ ቆሪጡ ታይ ገደሰን ኢሉ ካብኡ ናብኡ ኣብ ውልቃዊ ጉዳያቱ ኣድሂቡ ሸለል ስለ ዝበሎም እንተዘይኮይኑ ኣነ ኣብቲ ዶሚናንት ኦፒኒየን ናይቲ ዓዲ ኣትዩስ ንዕኡ ክብድህ ዝኽእል ኣተሓሳስባ መፂላ ኣይኣምንን
دحر قليو ناي تلقوي مالسي نتي إرتراوي هاجراونت ناي مفحق تبغوا ستاتون الله مستقل عليه وجنات مالتي حجي إذا أقول سلزنا برو بيكون الكاد تبغسه نتهاجر بهايمانوت ببهرات نخفافلكا ناي مودابو عينت نطفتاتون سلزنا بره ازي نسسار لي والقسبات تبغسه زي كونه قال صقعتاتون سلازلو معريو خوينكا برئسه امانነት ገጢምካ ክግዳህ ነይርዎ አይ ቲንክ ሕጂውን ዝረብረበ ኮይኑ ስማዓነቲ ኮም አይነ ስሜት ምናልባት ብጮጣታት ከሉ ኽእሊ ግን ብዙሕ ታሽው ይብሉን ማለሲ ኢምፓክት ይብሉን ኣብቲ ሕብረተሰብ እቲ ህዝቢ ከምታ አንቶ ይዝበልናዮ ከምቲ ዶክተር ገብረውን ዝበሎ እንታይ ይዝደል ዘሎ እንታይ ጎዲልዎ ዘሎ ፈልጥ እዩ እቲ ጸጋም ተአማሚና በሐባር نحد علامه ክንገሰሉ ንኽእል ባይታ ስለዘይ ተፈጥረ ምናይ ገዛእ ርስና ጸገም ማለት እዩ እንተ ዘይ ኮይኑ ንሳቶም ብዙሕ ነተሓሳብ ናይ ኤርትራውያን ቀይር ናይ ምቕያር ኃይለ ሐሳባት ነይርዎም ኢለክ አይ አምንን ያነ ወገናይ እንልካቲ ሞመንቱም ኮማንስ ድሮ ጠፊ እዩ ስለዚህ እቲ ከንቃለሶ እንኽእለሉ ጥበብ ነተሐቅታት ምንጻት ራዩ ተሐቅን ድሕራም ፂኻዮ ብርእሰ ተአማንነት ናይ በሐቂ እቲ ሃገራውነት ከይፈሓቅ እቲ ኤርትራው ኽብርታት ከይፈሓቅ ናይ በሐቂ ተናጽነት ኮይኑ ንኽይድ ናይ ኩላትና ተሳታፍነት ስለዘድሊ ንቃልሲ ዝዕድም ባይታ ክንፈጥር ክንክእል ኣለና እዚ ከምዚ ዓይነት ዝምባለታት ግን ነትቃልሲ ንድሕር ነተጋዳላይ ተናእሶ ኮይንካ ነቲ ህይወቱ ዘወፈይ ወላ ሓንቲ ረብሓ بعيني بحتو مالتيو كي تتصبي ذقاله زنبره سب ندحر كم ጌርካ ከተዳخمو ፈቲንካ እትለውጢ አይናቶሙኒ ማለትዩ ከምታ አንቶ ይዝበልናዮ ደለይቲ ፍትሑን ተባሂሎም ናይ ደለይቲ ፍትሕ ሽግር አይኮነን ዚ ናቶም አጀንዳ ዘሎም ካልኦት ሰባት ዘበግስዎ ዘለው ምንቅስቃስዩ ስለዚህ በዚ መንጽር ተራዩ እቲ ደላይ ፍትሑን ሓድነት ናይ ተሐሳስባ ገይሩ እቲ ክንጸግ ዘለው ተሐሳስባ ከም ከይብክሎ ነተቃል ኢሉ ክፈላልዮ ክእል አለው ናቱን እንታይ ዘይናቱን ሲ ወጋግኖ ክእል አለው ሕጂ በዚያ ከተቃላ ዝደሊ ሓው ድሪስ يغنيلي اوكي ثانك يو حنت حتو نيرات تغاغي ادريس باغوني تا سالسيتي كما دي يعني راس سالسيتي كم هاجراو بعلات تاع او يا حقها قول عايزي تطلعيلو نيرو حدا حاونا منيو فاكت بيمثلنا زخاخيرون ناي كال سب بصحف حتتوا نيرو ابو تنكفاس لنورك ينبر داي مثلك ادريس باغوني نعاسي كم هاجراو بعل نيرو تزعل بعل ناس نسوي نيرو بتقدي قالسي نحمد ادريس عواتنا ذكرنا ولا بتصنكر كنتات كيترفت حدا مسكرم بخلطنيا ابتي حزباكم بارك لنا مالتي نو لحرجن ناطنت مسترغاغصه مجمار برتاو قالسن حدا ناي ناطنت بعل نيلكا مغبار سي حدا ስለዝኾነ ዕላማት ቃልስ ተጀመረም እንትናጽነት ተረኺቡሎ ነቲ ናራቲቭ ናይቲ ምጅማር ናይቲ ብረታው ቃልሲ አቡ ختم ጾለካ ኣብትናጽነት በኸመይ ተጀሚሩ ቃልሲ ታሪኻዊ አማጻጹ እንታዩ ኦፍ ኮርስ ክግለጽ ክኽእል ኣለዎ ግን ናይ በይኑ በዓል ዘድልሲ ኮይኑ አይስማዓንን ኢለ መልሲያኔረ ምክንያቱ አካል ናይትናጽነት ምክንያቱ ትምጅማር ብረታው ቃልሲ ምንትናጽነት ስለዝነበረ ንሱ መስተረኽበ አብኡ አሙላት ናይታ ሀገር ኢልና ነብዕለሉ አጋጣሚ አብኡ ተጣቃለለ ኮይኑ ይስማዓን ንኽብል መልሲያኔረሞ ሶሪ አይነበርካኒ ኻማለትዩ አኖን ሕጂ ሸለል ረሲዓ ጽኒሐ بخومي إذا تخوا أبو أكلنا يتناصنت غير سلزرا أخوا يا قني اللي إذا زخاخر كاني كبر حاو طيب أوكي هنكتلنا بحفتنا عدينا بقايت كلته سوري كلته لك سايكونا أوكي قول سلام تميل وريدة وانا يفلتكن مرست أنا يعني
يغني لي كبر حونا أمانيل زي تمرتي خدبنا زوعلك اوكي بقيت حب مايك على دينا قول خل وانت كل جزء تقبروا صعري خمس جمخ حل فايد لهم ناتي حتى أبزاناي لما عالتي زغرب كيا سمينار زي كنا أزمارينون بخفالة عمت واحد يتكوانيرو وانا حتى إلى سلزة حسب كسي تختمرنا وعلكا زلها تبوء تمرتيو كاب قدمون ناينوح زنبر قداين نمهارو دارجا معلتاوني إذا كان حدش تريو مسينا زلو بزعوا زناي إثيوبيا جرات زلات أوعدسي تنكفنا إلو حسيبة بخفانو مليس كايلا جن نعطي حتى مسؤول زخيت انتايو أنا ندليت فتحسي زي كنا تعتزس بخم يسألونا كلايك أني نحنا خم دليت فتحي كنقبرو زلنا سراح وحلفنتنا انتايو زينا تغليل كان نحري مليس كالنا كابتي بروجرام كاوصز بلايغن كنت ازبرقا وانا ويا الى سل حسب كيمو يغني يا صبو بقايت كلت مسكنكي هو علنا احنا عندنا بحطيرو كم تاعنتو يزبلكو باونتا ازريو زي جن نابتن وسنات حتوتات دلعالكيان كخيد ني دليت فتحي بخمي يسالونا زبلكيو أنا بأونتا مالس درخيت كفترة له خلينتي دلاي فتحي ويدا هذا ودو بزخونه من كسقاس زي بالنا خوي نمبر حجي إساياس نتي هزب قششلو ختالو لو صالح مخنيات زي بلو غزي هزب درون بتي سقاي ناي إساياس فيجي عيدو سلازلو درون اي لوتي دليت علو تهزبي ግን قال يوسف زيا مخنيات زيا ميو كتبلو ايصنحت ማለት አይኮነን ማለት እቲ ወያነ ወሪሮምና خلو ገለ ዝባሃል ብዝተፈላለየ መልኩት መረዳእታ ናይቲ ሰብ ማለት ስርዓት ክትቀመሉ ጸኒሒው ነቲ ዝኣመሰለ ሞጎተ ስለዚ እዚኣ ተወጸሉ ግዜ ኢሳያስ ኣብ ዝቃላዓሉ ግዜ ቁርብነት ናይ ህዝብ ንለውጢ ኣብ ውሽጢ ዘሎ ይኹን ኣብ ወጻእ ዘሎ ዝያዳ ስለ ዝዓዝዝ ነቲ ናይ ለውጢ ምንቅስቃስ درخيت كفترلو قلبت كوسخلو يخلي زبل امنت علني بنسئلي كونن تي دلاي فتحن بعلوها نعود دم نعو ذا فاسيليتيت زغبر مدرخ وي بايتا خفتر كخل الله اجي ابزي رؤي قدلت كم دلو بوغنتي ناي دلاي فتحي رؤي سلازي تي ناي تقاومو دنبن بعلو نفسو كاللي كودب اللو مسحب نايتي قال نقالسي دنتا تفسب كخون قلت لوط ناي قد دليت فتحون تصبا يكونن ولا بتوش تعدون كما خلي لازم نحنا خم دليت فتحي لوطي نحنا كل جدي من بين ما تصالو يكونن كقدسنا زلو مناتي امنت اتعلاما اب ارترا حاله حقاوي سلطان نخلو زساتف قصالنت نايت هاجر زرغاغط حساب زخونه ببعلاو خناتات بوشتديو تروز مصتي لوطي او نعو خنقالاطفو خنفتنا لنا بعلنا بحيلنا نز خناتات دي تطقينا دينا كنمصو انتاي تزغدس اتلوطي ازي زبلنايو علامه ذا عنتو كنزاربلو صنع العلو صنع ادريسون ኤርትራ ትባል ሀገር አላ ካብ بعداو መግዛት ሓራ ኮይና ግን ነፍሳ ዘይረከበት نبور سرعة داي بالله حق زي بالله سرعة داي بالله بايتو زي بالله نزو كله ذتكنا امنت قوام تتقنيا ملكعو لكع نتهزب زحقوف بايتا نحرت فتيرو نزخ ندفعلو خنكلالنا هنا توابعو خنكلالنا اجامنا خا خنقبرلو خنكلالنا الحمد لله يتفتحي لذي تين حتى تاعت كذا اساسران دين بزمن طريل زريو أرجن إذا نايك ألسنة جرات كانت سوابق تا أنا زبل قوامي تكون الله وبكازي كم زخون الله قليلنا كانت سوابق كنمل جن تهاجر كنسونه يبلنا كم دي دقاق من زبلنا أو تا إرترات بها الهاجر أبز وانزي روح زبها لي يبلنا ناتم سبعة تتفي هذا حزب زي بالله
زلا مريت تريفات انتاي تركمو نقبرو زلنا قالسي سلازي تناي غزي حطون بعلو تناي غزي قددم حطون بعلو اب قمت كاتو زلو وي كمدي دغاغينا نبلو ኢሳያስ ኣብ ስልጣን ዘለውላ እዋን ወርሕን ድሕር ኣብ ስልጣን ቀጽሉ ተሃገር በ10 ወርሕ ትጠፋላ በዓመት ትጠፋላ ከማለት ጌርና ክንሪኦ ክንከል ኣለና ምክንያቱ ኣብ ቁልቁለት ያትርከብ ትጠፍ ያዘላ ኣብ ቁልቁለት ያዘላ እጂ በዝመጽር ክሪኦ ኣለና በዚ ሲ ዴስፕሬት ክንኮን ኣለና ኒ ለውጢ እሱ ግን ማዕድና ጥፊና ዘይኮነ በቀንዱ ተዘለና ንፈልጥና ሕጋው ስርዓት ምትካል የድለና ኣሎ ነዚ ዝምጭ كل عينت بقربات زمتصديو بوشت زمتصديو بعلنا نبغسو تبغسوታት ተጠቂምና ከነቃላጥፈው ህዝብ ከነድሕን ዝግባአና እዚ ካለ ኩሉ ጫለዳታትኮ ካብቲ ናይ ውሽጥ ዓዲ ጸገም ዝበቆለ እዩ እዚ ኣብ ሊብያ ሰምዑ ዘለና ወያት ኣብ ስደት ዘጋጥም ዘሎ ዋላ ግደፎም ዞም ሊብያ መጽዮም ዘሎ ኣብ ኤውሮፓና ኣሜሪካን በጽሑ ዘሎ መንእሰያትኮ ሰላም ረኺቦም ከይመስለኩም ከነይ ሰባት የማዓልት ማዓልት ነፍሶም ዝቆትሉ ዘሎ بحرن سهران سجيرهم اب اوروبا مساتون منبر جمرون اذا اسمبرات نايتا وش تعدد له كنتاتيو سلازي نز كله كساد كنحز انت دا خوين لوط خنمصالنا بتوشتي نز زحجز كله عينت بليጫታት ካ ክንጥቀመሉ ክንከላለና በዚ መንጽር እዚ ኣብ ኢትዮጵያ ተኸሲቱ ዘሎ ናይ ለውጥ ሃዋው ቀሊል አይኮነን ንባዕሉ ነቲ ህዝብ ኤርትራውን ከባቢ ሁሉ ናይ ለውጢ ናይ ለውጢ አንፈታት እንዳተራአዩ ስቂሉ ከነበሩን አይኮነን ባዕሉ ትውሽት ዘላ ህዝቡና መወዳቱሲ ወላ ተዳኺሙን ተሃለው ወላቶም አባላ ሰራዊት ደም ወላቶም ካልኦት አቁ ዘለው አካላት ናይ ስርዓት ከይተረፈ ሓደ ዋን ዝላዓሉ አጋጣሙን ክፍጠር ይኽእል እዩ ኣብ ወላን ከምዚ ኩነታቱን ተቀሪብናሉ ክንጸናሕ ኣለና ናትና ፖዚሽን አዳሊና ክንጸናሕ ኣለና በቱ ይኹን በቲ ድሕነትና ሃገርና ናይ ህዝብን ይኸገድሰና ዘሎ ካብትና ናትና ውልቃዊ ዝፈላለየና ዘሎ ዕላማታት ብጋይ ኦኬ ታንክ ዩ يقنلنا همان نحنا رجع نقصلنا دحري حفتنا بغاي تابونا تخلو محاري ابونا تخلو محاري رد اوف عليكم نسويعكم هاي تصبيوا ابريغا زلهم دحر سوي اوكي جو نابونا تخلو محاري مرحبا النخدو خميمسكم كلكم حيت كان لها دمتي يبلان إما خابزيان لعلس دمسي قرب كترسينيا قال 5 دقيقة هابني حنت دقيقة اوكي الراي ده حانبل اذني القبا بلا سمعك هو متدير كان حديث كان مالتي دي فما يقني خام وسلام سلام عينو تطافينا سلام كما يقني خا وبعد حال مسخانا بزي حدري روم جغانو عنتو بو قليت كايو خانا حدري روم حدري جغانو انت يمثل ازي حيال روم كمتي متوعيت مسلو حدرين عتقي زعتق رومي يحبونو رومي وبعد حال مسخا ثانك يو حدا ነገር ደስ ዝብለኒ ክገልጽ ቅድምና ብሕቶይ ምኻደይ እዛ ሃገር ሰብ ኣለዋ እዛ ሃገር ዋና ኣለዋ እቶም ጀጋኑ ኣማሕር ዘለው ይኹኑ እቶም ጀጋኑ ትማሊ ቀቢርናዮም ዝመጻና ሰማዕቲ ኤሪትራ بدمصهم كدمصون كنغدغدون كلو ክትሰምዕ ከለኻ ዝስማዓካ ሓበን ቀሊል ነገር ኣይኮነን ስለዚህ ንስኻ ቦት ወገንካ ትኾዶ ዘለኻ ማዕበልን ቃልስን ኣብዚውን ኣለዉ ንዓኻ ዝመስሉ ፍጡራት በሃገሮምን ህዝቦምን ሕቡናት ዝኾኑ ስለዚህ
ودون قالوا تسفان نياتن زعدكم كم ذلونا نقدر من قدي كبسرك يدلي قالسي سقاب عوت أو كسايك خير بحطوي أزدزيف أرسيخ حيسكا مسيخا نبرو سلام بساي نبرو زي فارس إمام ولا دقاقمو ولا أنت مندش كايوك تكون تخيل انت دقاقمو دحان دقد سنا زعبعي نزبها لاو كايدانان هاقراو بعلاتنان ندات هارمي خيد سميحو نتي قاسنان إن دوليوم من قد فتون صبوك بحاريموي بقالو تحاريموي إمام ስለዚህ እንታይ እዝሩምዚ ከምዘ ሓልፍ ተቃሊስ ወይ ነዚ ከምዚ ዓይነት አራያን ድኽመትን ስንፍናን እዝሩምዚ ተቃሊስዎም ነቶም ከምኡ ዝዕድቆም ንከምኡ ዓይነት ወፈራ ዘካይዱ ሰባት እዝሩምዚ ብዘይ ሕለል መንፈስ ተቃሊስዎም ስለዚህ ሀገራዊ በዓል ማለት ናይ ኢሳያስ ተባሂሉ ዝግለጽን ወላ ዝኹሉ ከምቲ ክገልጽ ጽንሐኻ ነይሩ እንዲ አሎውን ስለዚህ ነቲ ህዝቢ ትቆትል ምቅታል ደይኮነን ሀገራዊ በዓል ዝበሃል የለን ጅግና ዝበሃል የለን ኩሎም ናይ ኢሳያስ እዮም እዚኦም ከምዚኦም ዝኣመሰሉ إذا نتي حبرة السبنا خن حقفون خلده بخمزي عينة كايدا إما بخمزي عينة كايدان أكلالسان حبرة السب كن حقف نخلده اندحري نتي مراخب الدلدلات نتي تاريخ بحبار زوت أمرون كل حبلة السبنا نحبنا نزارب اللي زلنا حبلة السب إريترا اندحري تبتاتو خنكا تحاتمو خنكا كعسلكا يخلدي جل السنبدة ببتره قدف كله يخل خون جل قمتانا بوليتيكا زلو خلي يخل خون إذا بعلنا التاريخ دين بعلنا اساس تاريخنا اساس تقولنا حبيرنا مسؤوم زراف كنبل و حد ابالو كم خنكيد اذا سرعه زي حقاوي سرعه زي مخانو كلنا نفلت إنا امام قالسنا ግን حقاون حرنتاون قالسيو ناصنت كاسريحو كابزي لهاجر سريحو ስለዚህ እቲ ንምን ናበይ ንምብጻሒ ተደሊ ዘሎቲ ናጽነት የብልናን ማለት ክትብል ከለኻ ሃገር የብልናን ማለት ዶ አይስምዕን ኢሳያስ ጠሊሞ ነቲ ታሪኽናስ ተመሊስና فتح ندللنا حرنت ندللنا نابلكا نتقالس مهرام نتي تاريخ مهرام إذن تاريخ نابي تدلي دلو إثيوبيا بشمال زي تحمل هنا خنبل تدلي دلو بحلنا كله بحلاون تاريخاون عوتات زي إريترا ناي ولدتات قالس سيركا تاريخ إثيوبيا ختون زفي تدلي دلو تحصرو عمرها تحصر زي زارب سقع زود تحصرو بلن عمرها تحصر انا باخا اما ودي له يا اتو يا مع تخلى محري كل محري بتعمي يغني اللي تحطوها مزز بالكايو دارغا
بعلخاون مليس كان ديخا مامعي ምናልባት ክጽቆጠሉ ዝደልንታ እዩ እዚ ሩም ሕድሪ ጀጋኑና ቀጻሊ ብማዕዶ ንከታተሎ እንዲና ብማዕዶ ምሻለካ ቀጻሊ ኳ ተዘይ ተሳተፍናሲ ግን ቲ ዝገብሮ ዝነበረ ምሸታዊ ርብርብ ቀሊል አይነበረን እዞ ንብሎ ጸናሕና ይለዝብ አሎ ንብሎ ዘለና ዝምባለ ድማ ንባዕሉ ትሕድሪ ጀጋኑና ዓቢ ያብርክቶ ዓቢ ዝተዋጽኦ ገይሩ ኣብቲ ጉዳይ ስለዚ ከም ዝበልካዮ እቲ ዘርአኽሞ መንፈስ ሞኻ ተጠርኒፍኩም ሞኻ ምስቲ ዘሎ ብታሕትን ታሕትን ዳላሓኳ ኒ ጥርኑፋት ሰባት ናይ ምብታን ውዲታት ምስ ምህላው ብቐጻሊ ተራባሪብኩም ነቲ ሓቀኛ ገጽ ናይቲ ኩነታት ዘንጸባረቕኩሞን ዘውሓስኩሞን ቀሊል ነገር ኣይኮነን ስለዚ ታ ግንባርኩም ሲና ይብሓቅ ግንባር ከም ዝነበረት ኣነ ደጊመ ከስምረላ ደሊ በዚ ከዓ ክትሕበኑ ይግባአኩም ዓቢ ታሪኻዊ ኣበርክቶ ኢኹም ጌርኩም ካልእ ግን ምናልባት ምድጋም ከይከውን እምበር ኩሉ ባዕልኻ ኢልካ እንዲኻ ማለሲ ብዝኾነ ይኹን ምኽንያት እዚ ከምዚ ዓይነት ዝምባለ ወላ ሓንቲ ተቀባልነት ይብሉን ዳዓርካ ኮ ካብ ጽርፍን ካብ ምንሻውን ሓሊፉ ኣማራጺ ምሻለካ ሓደ መጽናዕቲ ዘለዎ ናይ በሐቅሲ ነቲ ባይታ ዝተቀመጠ ሁነታት ማለት እዩ ብቃልሲ ብግብራው ስራሕ ዝተዋደደ ዓወት ንዑኡሲ እስከዚ ኸ ክንሪኦ ዘብል ሓደ ዝቅረብ ዝተሓዝ ነገር እኮ የለን صرف ጥራይ ሾፋትዮም ነሮም እንታይ በቃ ሰንሴሽናላይዝ ጌርካ ነት ነገር ጥራይ አቃልቦ መስሓብ ሰባት ከም ዝሃድሙ ምግባር ካብቲ ሐሳብ ክፈር ቁም ነገር በቃ ናብ ጭቡጥ ነገር ከይበጽሑ ከም ዝበልካ ሰብ ንብብትታን ዓሊ ፈተነ ወላ حتى አማራጽ ሐሳባቱም እኮ ይብሉ يم قد لي شفت عيني ريلكا تغيد سب نحرحدو يصلل ايموشنال كوينو بلمله تمليسكا خا طوفن بالكلون يربقصو دو يسودو دحرت سب نحرحدو يغاچو كمنا غبركا قشم وسخ تراي انت زي كوينو بعين حساباتون سي زچبت اسكي اوكي ارترات بحالسي كمز كوينا غليلكاون ولا انتي تحسو زلو ነገር የለም ፈቲና ጸሊና ማለሲ ሳቶም ማለቲ ፈቲም ጸሊኦም ኣብ ኤርትራ ሓደ ታሪኽ ተሰሪሕ እዩ ኤርትራ ትበሃል ሃገር ብዙ ዓይነዞም ሰባት እዮም ዘይኮነሲ በዓለም ደረጃ ኒ ዓበይቲ ሓያላን ሃገራት ዓለም ሙሉ ዘኣመናሉ ዝተቀበለኦ ዘጽደቆ ኩነታት ተፈጢሩ ኣብ ኤርትራ ትበሃል ሃገር አላ ብምንም ተኣምር ክትንቀል ዘይትኽእል ማለት እዩ أدي حدا خيكوننا تزربا تزدلينا زلو حدا حقاو سرعات كم نسخاون زبلكايو حقاو سرعات متكاليو هذا سوديو نزغا كم نسخاتكم تقبركم بترسة أماننت بجبتتات غيركا ممكاتيو نوغاتي تعرفهم فري أرئيلو تخومو عين الزنبالتات ولا بتتقانا بتي خبابي خاسلة تريو سب ايموشنال كوينو تاجمل علم تحت كبل تزيكون بعين حزب ኤርትራ خطريو خلخاسي ابتي سنا امرونا حزب ኤርትራ اتي لو تخمص ዝኽእል አተሐሳስባውን አይኮነም ዝጽየን ጥራይ ኩሉ ሰብሲ ከመይ ገይሮም ከም ዝብሉ ስለምን ታሉ ጥራዩ ክጭነቕ ኢኻት ሰምዑን በር ናይ በሐቂ ከመ ሐሳባት ርእስዋ ሐቆም እዮም ነይሮም ዚአቶም ኢሉ ክስዕቦም ዝፍትን የለም ጀካቶም ንዑ ዝዓጠቕሉ ማለት ነቲ ንሰብ መፍላይን ነቲ ታሪኽ ናይ ምክሽማሽን ስራሕ زتحاحز ونحردهم خقابابلو تراهم تزي كوينهم ان حسابهم تقبلوا استداناغري ብዙ حساب የለም ግን ካለ ኩነታት حجزو من عاتهم ናብነት ኣብ ስደት ኮይንካ ትገብሮ ቃልሲ ዲሲፕሊን ስለዘይብሉ እተሰቡን አቢሩ ነዚ ከምዛ ዓይነት ነጽኻ ከተንጸባርቆ ሰናዓኻ ስምዒት ተንጸባርቃሉ ባይታውን ስለዘይህሉ مش علون جزء نتسب كتحرارق ويخلون نيرهم تزي كوينو سخاتكم كويخم أخيلكم هم قليل نقر هيكونن انتي سخاتكم تقبركم وعبركتهم ودجيمة بتسرحكم أبسرحكم دل النياد ناقص يخقلس لكم
ዝደሊ ግን ካባይን ላዕል ጌርካ ጽቡ ጌርካ ገሊጥካ ኻነት ጉዳይ ሃገራዊ በዓላትና ትርጉም ኣለዎ ነብዕለሉ ምኽንያቱ እቲ ስርዓት ንምትላል ኢሉ ይዝገብሮ ዘሎ ስለዚ ንዕኡ ወኒና ከምታ አንቶ ይዝበልናዮ ናትና ልክዕ ነቲ ሕድሪ ከም ዘለዎ ዘተግብር ታሪኽና ዘዘኻኽር ሃገራውነትና ዝድርዕ ዓይነት አቀራርባ ጌርና ከነሳለጦ ይዝግባና ብሕልፍ ድማ ምስ ግብራዊ ስራሓት አታሳሲርና እንተ አገርናዮ ዝያዳ ቀጻልነት ህሎ አድማዕነቱ ንህሎ ነቲ ብዝተፈላለየ መልክዕ በት ስርዓት ይኹን በዞም ዝበሃሉ ዘለው ባእታታት ካህስስ ድለ ዘሎ ሃገራውነት ካመሊሱ ከም ዝሕደስ ክንገብሮ ንኽእል ኢና ኣብዛ ክንርሳዕ ዘይብልና ስርዓት ንባዕሉ ነተንሽም ነተን አርእስታት ይሒዝዎን ዘሎ መዓልቲ ስዋዕትን መዓልቲ ሰማዕታትን እምበር ናይ ብሓቂ ድሌት የብሉና ሃገራዊ በዓላት ክኽብር ይፈልጥ ይኻ እቲ ህዝቢ ናቱ ሃገራዊ በዓላት ኣብ ልቡ ካልእ በዓል ከም ዘሎ ፈልጥ እዩ ከምዘ ይግደሰሉ ነቲ ናቱ በዓል ማለት እዩ እዚ ግን ስዋዕቱ ስለ ዝረስዕ ወይ ነቲ ናጽነት ስለ ሽረ ዝበሎ ይኮነ ነቲ ስርዓት ስለ ዝፈንፈኖ ስለ ዝጸየኖ እዩ that's why ዕስባቱ ኣኻኺቡ ጥራይ ካብ ወጻኢ ካብ ሓደን ኣራሪው ጥራይ ኣብኡ ወዘኽዘኽ ዘብሎ ሕጂ እቲ ህዝቢ ተቐቲሉ እንዲኻልካዮ ብሓደ ወገን ጥራይ ኣይኮነን ተቐቲሉ ብክልተ ወገን ተቐቲሉ ክብለካ ኢለ በቲ ስርዓት በቶም ኣብቲ ስርዓት ዘለው ናጽነት ናይቲ ህዝቢ ዝጻብኡ ኣኽብሮት ናይ ስዋዕት ዘይብሎም ጭፍራ ናይ ህግደፍ ኢሳያስ መራሒኦም በዚ ኻቶም ዕሱባት ዞም ክትብሎም ጽናሕካ ነቲ ቃልሲ ነቲ ገድሊ ከካሻምሹ ዝነብሩ ውልቀ ሰባት ብኽልቲኡ ዝህረም ዘሎ እቲ ህዝቢ ካብዚ ግን ሰርሲሩ ክወፅእ ኣለዎ ደጊመ ከዓ ነቲ ዝገበርኩም ቃልሲ ኣድናቆተይ ይገልጸልኩም ይቐኒለይ ኣያተኽሉ መሐሪ ኦኬ ታንኪዩ ክንቀጽልና አብሪጋ ዘለኹም ሕዋት ብጻይ ሓውና አቦና ዋላ ሴንጋል 4 አይ ቲንክ የተጋገ ሴንጋል ኦኬ ጎ አራይ ስማዕ ደለኹ ኣቀዲመ ንማኒኤል ከመስግኖ ይደሊ ነቲ ኩሉ ትገብሮ ዘለኻ ጻዕሪ ኣቀዲመ መስግነካ ሓደ ብጻይ ዓንቶይ ክሰምዕ ከደለኹ ኣማኒኤል ናይ ክልተ ገድለታት ተጋዳላይ ኻይሉካ ሓቁዩ ናይ ክልተ ገድለታት ተጋዳላይ ስለ ዝኾንካ የመስግነካ ሕብድሪ ጀጋኑና ኹኑ ኣማኒኤል ኢያሱ ተካይዶ ዘለኻ እዚ ናይ ሜድያ ስራሕት ዳርጋ ደንበ ተቃውሞ ብምሉኡ ደስኪሉ ኣብ ዘለወሉ ሰዓት እዚ ሜድያ ሒዝኩም ዘለኹም ክፋላት ሕብረተሰብና ካብ ደለይት ፍሪ ንስኹም ኢኹም ዚያ ተሰርሑ ዘለኹም እሞ ፍሉይ ሞጎስን ምስጋናን የድልየኩም ይብል ልክዕን ሞጎስን ምስጋናን ኢልኩም ኣይሰርሑን ኢኹም ዘለኹም ግን ካብ ደለይት ፍትሕስ ንስኹም ጥራሕኩም ትሰርሑ ዘለኹም ኢለ ይርዳእኒ ስለዚ በዚ ከመስግነካ ዝደሊ ግዜ ክትልና ብታንድ ናይ ሎሚ ኣርእስትኻ ተመሊሰ ርእይተይ ክህብ ከም ሕቶውን ኣላትን ማለት ኣብ ሕቶ ከኣትወ እንታይ እዘን ሃገራዊ በዓላትና ሲ ትርጉም ኣለዎን እሞ ከነብዕለና ኣለና ምስ በልና ምናልባሽ ቁርብ ዶንጌ ስለ ዝመጻኹ ዝወደለን ነገር ይኽእል ኸውን ክትእርመኒ ኢኻ ኣነ እንታይ ልኩ ምሳኻ ሰማማዕ ሃገራዊ በዓላት ትርጉም ኣለዎም ከነብዕሎም ኣለና እቲ ኣስመራ ዘሎ ብስልጣን እውን የብዕሎም እዩ ንሱ ንምትላል ኢሉ ዘብዕሎም ንሱ መላጭ ዝገብሮም ዘሎ መሸፈኒ ገይሩ ንዕኦም ነቲ ገናይ ተግባራቱ መሸፈኒ ገይሩ ይሰርሓሎም ኣሎ ስለዚ እንታይ ክመስል ይፈትን ኣሎ ህዝቡ መንግስቲ ህዝቢ ናይ ህዝቢ መንግስቲ ይኾነን ህዝቢ ኣይመረጾን ግን ንሱ ህዝባዊ መንግስቲ ንክመስል በዘን ክልተ በዓላት በዘን ሃገራዊ በዓላት እንዳተሸፈነ ህዝቢ ዝመስል እንዳበለ ይዝፈትን ዘሎ ጽቡቕ ስለዚ ሕጂ ናብ ነፍስና እንመለስ ንሕና ኸ ነዘን ሃው በዓላትና ብኸመይ ነብዕለን እንዲያታናት ከርእስቲ ነይራ ከምቲ ንሱ ዝገብሮ ክንገብር ተፈቲና ኣብትናቱ ኣጀንዳ ንኣቱለና ዓንቶ ኢልና ኢና ንስኻውን ገሊጽካ ኢኻ ንምትላል እዩ
ስለዚህ ንሕና ስትራቴጂካሊ እስከንርአየን ስትራቴጂካሊ ክርአን ክደሉ ከለኹ መዓልቲ ስውኣትን መዓልቲ ነፃነትን ስለምንታዮም እቶም ህዝቢ ስለምንታይ ተቃሊሱ ስለምንታይ ስውኣት ኣለውና ሃገርና ልኡላውነታ መሰረጋገፀት ሓንቲ ሃገር ምስኮነት ብድሕሪኡ እንታይ ይፅበያ ንዝብል ነገር ክንጥምት ክንደሊ ከለና ነዞም ኩሎም እንታይና ንብል ኣብ መወዳእታ እቶም ሰማዕታትና እዚ ኩሉ ቃልሲ እዚ ኩሉ ድኻም እዚ ኩሉ ክሳይ ዝሓለፈ ንዝሓሸ ናብራ ሂወት ናይ ኤሪትራውያን ተመንዮም እዮም ስለዚ እዚኣ እያ ታሕቶ ንሶም ዝተመነይዎ እንታይ እዩ ንዝሓሸ ናብራ ሂወት ናይ ኤሪትራ ተመንዮም እዮም ከይዶም ስለዚ ንሕና ዘን ሃገራዊ በዓላትና ብመንፅር ነዚ ክንሪኦ ክንክእል ኣለና ስለዚ እንታይና ንብል በቲ ሓደ ሸነኽ እዞም ስዋዓት መዓልቲ ስውእቲ መዓልቲ ነፃነት ክትመፅእ ከላ ስዋዓትና እዚ መዓልቲ ናፅነት እዚ ኩሉ ቅያዝ መዳርክቲ ዘይብሉ ቅያን ዝናን ታሪክ ሰሪሖም ዝሓለፉ ንዝሓሸ ናብራን ሂወትን ኤሪትራውያን እዮም ኣብ ስልጣን ዘሎ ግን ነዚ ከተግብሮ ኣይከኣለን ንዝብል ከነኸሽሖ ነቲ ናቱ ፕሮፓጋንዳ ከነጋልፆ ስለዚ እታ ስትራቴጂካል እንታያ ነዘን መዓልቲ እዚአን ክንገብር ክንደሊ ከለና ሓደ ክፋል ናይቲ ስራሕና ምግላፅ እዚ ስርዓት እዚ የታልል እዩ ዘሎ ብስዋኣትን ብመዓልቲ ነፃነትን ኢልና ኤክስፖዝ ክንገብሮ ክንክእል ኣለና እቲ ሓንቲ ክፋላ ከኣኒ ኣብ ሙሉእ ዓለም ናፅነት ስዋኣትና ሃገር ከምፅሉና ክደልዩ ከለዉ ከም ኣብ ሙሉእ ዓለም ዝተገብረ እዚ ህዝቢ እዚ ሃገር የተድልያ ሃገር እንተደኣ ረኺቡ ጥራሕ እዩ ብዛዕባ ሓንቲ ልዕላዊት ሃገር እንተረኺቡ ጥራሕ እዩ ህዝቢ ወናኒ መጻኢ ህይወቱ ወናኒ መጻኢ ፖለቲካዊ ቁጠባዊ ማሕበራዊ ህይወቱ ክኸውን ዝኽእል ኢሎም እታ ቀዳመይቲ እታ ልዕላውነት ሃገር እያ ኢሎም ኣረኪቦምና ንሶም ስርሖም ወዲኦም እዮም ብድሕሪኡ ተሪፉ ዘሎ ስራሕ ናይ መን እዩ ናይዚ ተሪፉ ዝነበረ ህዝቢ እዩ እቲ ተሪፉ ዝነበረ ህዝቢ ስሩሕ ዕዮ ገዝኡ ክገብር ኣይከኣለን ስለዚ እታ ካልኣይ ሃገራዊ በዓላትና ከነብዕል ክንደሊ ከለና ስትራቴጂካሊ ንሶም ስርሖም ወዲኦም እዮም ንስኻ ኢኻ ስራሕካ ተሪፉካ ዘሎ እንዳበልና ንዝሓሸ ናብራ ሂወት ናይ ኤሪትራውያን ክንቃለስ እንታይ ክግበር ነይርዎ እንታይ ተሪፉና እንታይ ጎድለታትና እንዳዘከርና ነቲ ዝጎደለና ከኣኒ ከመይ ጌርና ከነማልኦ ኣለና ንቃለሰሉ ሜላታት ንዛረበሉ ንዝትየሉ ኣተሓሕዛ ጌርና መሓዝ ስትራቴጂያዊ እሞ ብከምኡ ጌርና ክንጥምቶ የድልዶ ነይረ 7 ነጥብታት ካሪአየን ልዩ ዛንታ ናይ ተጋዳላይን መዳርክቲ ስለ ዘይነበሮ ክስናል መዓልቲ ኩሉ ግዜ ክንሰርሓሉ ዘለና እዩ ኣብተን ሃገራዊ በዓላት ዝብግን ትየን ነስርዓት ምግባርን ናብራ ሂወት ኣብ ኤሪትራ እንታይ ክገብር ኣይገበረን ንዝብል ከነስተብህለለን ኣብኡ ስትራቴጂካሊ እንተሰራሕና ይሓይሽ ዶ ዝብል ከም ሕቶ የኸቅርበልካ ደለ እግረ መንገዲ ኣብዚኣ ምስኣ ሪኢኻ ክትምልሸለይ ዝደሊ ዘለኹ ነዚ ርእቶ ዝክህብ ክደሊ ከለኹ ሓደ መረዳእታ ኣቐሚጠ እቲ መረዳእታ እንታይ እዩ ኣነ ለን ተገሊፀን ዘለዋ ኣብ ኤሮጳ ዘለዋ ሕጂ ይኹና ኣብ ኣፍሪቃ ዘለዋ ኣብ ኤሮጳ ዘለዋ ኣብ ድላይ ዓዲ ሃገር ተባሂል መስረተት war creates states ይባሃል war ኩናት እዩ ንሃገራት ዝመስረት ስለምንታይ ሃገር ምስተመስረተት ግን እቶም ኣብኣ ዘለው ብድሕሪኡ ንዛብራ ሂወቶም ሶም ጥርሕም ዘምፁ ጤልያን ንብላ ዘለና ሕጂ ዓዲ ጤልያን ተበታቲኻ ያ ነይራ ብካልኦት ሓይልታት ናይ ጋሪባልዲ ከም ሓርበኛ ለጥ ታሪክ እንተዳርኢና ጣልያን ክሳዕሎም ንጋሪባልዲ ከም ሓርበኛ ናቶም ገይሮም ይገልጽዎ ጋሪባልዲ ግን ልኡላውነት ናይ ሕጂ ጣልያን ጥራሕ ኣረጋጊጹ ኸይዱ ብዙሕ መስዋዕቲ ኩናት ከፊሉ ንኩሎም ሽዒሩ እዛ ሕጂ ጣልያን ትበሃል ዘላ ኣረኪቦም እስከ እዚ ዲሞክራሲ ስርዓት ግን ኣብኡ ኣይተተኽለን ንክስነት እዩ ነይሩ ጭቆና እዩ ነይሩ ግን ዕድል ረኺቡ እቲ ህዝቢ ተቃሊሱ ሓርነቱ እንደገና
ناصفو ديمقراطي خيرو أمريكا زل بحيل غيرهم أمريكا فتيرهم بدحري ايوم تقاليشم قوام غيرهم حرنتات እንዳረጋገጡ ኾዱ ዝኻሉ ስለዚህ ከምኡ እንዳበልና ምሂርና ህዝብና ወንሲ እሶም ስርሖም ሰሪሖም እዮም ከይዶም ስራሕኻ ዘይሰራሕኻ ንስኻ ኢኻ ንሕና ኢና ስራሕና ዘይሰራሕና ናብ ዝብል ቅኒት ዘለዎ ነተን መዓልቲ ሃገራዊ ወዓላትና ብኸምኡ ስትራቴጂካሊ እንተንፍትንከ ከመይ መስለካ ዝብል ሓታ ካደሌ ነትትገብሮ ዘለኻ ዘይሕለል ጻዕሪ ኩሉ ግዜ የመስግኖ በዚያ ወዲእ ኣለኹ ሕቶይ ያ ብጣዕሚ የغنيلي ሓው መስግነካ አይ ቲንክ ኣነ ምስቲ ዝበልካዮ ሚት ኻሚት ድሰማማዕ ማለት ሲ ዝጎድሎ የብሉን ኣብ ኩሉ መልስ ክብሎ ምደለኹ ነቲ ዘቕረብካዮ ሕቶ ልክዕዩ ብስትራቴጂካዊ መገዲ ክንሪኦ ኣለና ከምዛ ዝበልካያ ነቲ ስርዓት ኤክስፖዝ መር ከምኡውን ናይቶም ዘለው ህይወት ሲ ናይ በሓቂ ህይወት ከም ዝኸውን ምግባር እሲቲ እቶም ኤርትራውያን ስውኸለው እቲ ሕድሮም ንሲ ነይሩ መጻኢ ወለዶና ህዝብና ክርህቦ ሰላም ክረክብ ኢሎም እዮም ህይወቶም ሂቦም ስለዚ ነዚ ህያው ክትገብሮ ዘለካ ነቲ ናቶም ሕድሪ ህያው ምግባር እዩ ንሰማዕታት ምኽባር ዝበሃል ምናልባት ይነበርካን ከይትኸውን እምበር ኣብቲ መእተዊ ሓደ መጀመር እዚ ዝበልካዮ ሚት ሰማዓሉቲ ኤክስፖዝ ምግባር ናይ ስርዓት ኣብ ዝሓለፈ 3-4 ዓመታት ዋላ ሎሚ ዘበኑ ናብቲ መዓልትና ጽነት ኣስተፊልካሉ ተኾይንካ ኤርትራ መደብ ኣለና ኣብነት ኣሰና እዚ ሕጂ ነቲ ስርዓት ንምቅላዕ እዩ ንገብሮ እቶም ቃልሲ ስለምንታይ ተኻይዱ እንታይ ዕላማታት ናይቲ ቃልሲ ንባዕሉቲ ትመስርሕ ናይቲ ቃልሲ እንታይ ይመስል ነይሩ ብምብራቅ አቡ ብዙ ዓሉ ሰባት ማለት ነው ኤርትራ በዓይነ ህዝባ ዝብል ኣሎ ስንኩላ ነሳተፍ ደቀ አንስትዮ መንእሰያት ለንቅነውን ኦፕሬተራት ምልክት ዝነበሩ ጌርና ነርና ነው ዝበልካዮ ጽቡቅ ኣለኻ ኤክስፖዝ ምግባር ነቲ ስርዓት ለሓር ንባዕሉ እንታይ ክኸውን ነይርዎ እንታይ ተሐቀኝነት ዝበሃል ከም ዘንጸባርቆ ምግባር እዩ ነዚ ክንቅጽሎ ኢና ከምዚ ተኻውን ጽቡቅ ጌርካ ዘኽረርካዮ ካልብ ዛዕባት ካልኣይ ንህያው ነቶም ህልዋት ምግልጋል እዩ አገልግሎት ናይቶም ስዋት ዋላ ከምዚ ኢንፋክት ክጸጠላ ዝደልብ ዲ አበጋጣም ድሓር ከይርሳዓ ድሓር ክደግማ እንዲ ሓሲበ ነይረ ኣብዚ 20 ሰነ ንባዕሉ ዛና ኢሎም 20 ሰነ ክንገብሮ ዝግባአና ሓደ ጭቡጥ ነገር ኣሎ ከምታ አንቶ ያመተው ተወስኩዎ ነዞም ተሰው አያታትና ሕዋትና كن مليسنا خنبقلو ما ينخلينا خنملسو ما ينخلينا نعاتهم مملاس نعاتهم هياو مغبار نهلوات مدحانيو نظام اب ليبيا اب كال بوتاتات زساقي زلو ኤርትራውያን ናብነት ነው እንታይ ዚ በግብራዊ መልክዕ ባዓቢው ኣብ ኤርትራ ለውጥ በመምጻእ ነትንሳቶም ተሰውሉ ዕላማታት ምትግባር ከውን ከሎ አፊትና ሆፊሉ ዘሎ ጉዳይ ግን ኣሎ ሰሚዕኩም እንተ ኮይንኩም ባአምሆ ያኔ በጣም ድቃሲ ዝኸላካ من سيكم يلبك خلم من كله مود ما منقص ابتعدي مرتيسي منقصتي سلسانو احواتنا ليكونكم زي كاتاتكم ليكون سلامن ساتي لهم يمدلمون نيرو نادي يوم كان دحين كلنا ايوتي ناي سماعات زخري شمز هلو ترجم هلو قاليام كودك سوات كو انتم كم زغور زلو ازوم تاسيروم تچويم زساقي زلو نك سواتيم تفلطوم يوم ما ككتما هم مصيم الله انديم دك تغادلت نبر دك سوات انديم فاحلم زلو قاليام بسنك زعلقطقط بسنك زي كونفيجن تفطير زلو اشماتهم قيروم دندن حرينا زبحالو زنبرو اشماتهم قيروم ابو درجه ايدتي تي ناتنا ጥፍሽና ከም ህዝብ ማለት እዩ ስለዚ በተግባሪና ለውጥ خنمጥ ዘለና ምንት ዝኻት በዓላትና ልክ ከምዚ ሰንጋል ሓው ሰንጋሉን ዝበሎ ነቶም ህልዋት ዘቅስን ረህዋ ዝፈጥር ካብ ስድራ ቤቶም ጀሚርካ እንደገና ኻት ህዝቢ ንባዕሉ እዛ መስዋዕቲ ጌራቶም እዛ ሓልፉ ቦለንታ ብድሌት
مسوات تقبلوا زدرختهم نهزب سلام ممصا رهوا مفتار قسانت مفتاري حزب اندحر زي قسينو ግን 10 ጊዜ እንተባዓል ካዮ ነትባዓል 10 ሚሊዮናት ሽማዓታት ወሊዕ ኸዋል ሓንቲ ትርጉም ይብሉ ስለዚህ ዘን ዝበልካያን ክልቴን አገደስቲን ነስርዓት ምቅላዕን ተግባራዊ ዝኾነ ንህሉዋት ዝኽሕ ናይ በሓቅ ግብራዊ ስራሓት ምክያድን ዝበልካያን ጣዕሚ አገደስቲን ብቐንዱኻ ከምዚ ዝበልካዮ ቃልሲ ምቅብባል እዩ بحد ولدو زودا አይኮነን ወለዶታት ይዝወስድ ስለዚህ ተቀዳማይ ወለዶ ናጽነት አምጪሎ ንሕና ድማ እታ ናይ በሐቅ ናጽነት ክንፈጥራ ክንክል ኣለና እንጂ ዘሎ ወለዶ ነቲ ኩነታት ቀይሮ ክል ኣለዎ ልክ ኣምቶም ጀሰውሉ ህያው ክገብራሉ ነታ ናጽነት እዚ ኻናቱ ስራሕ እዩ ንዓቶም ሕማይ አይኮነን እቲ ታሪኽ ዝበዝሐ ጽቡቕ ነይርዎ مع اتفاق نيرو ابتبع عدل نيريو قليل ነገር አይኮነን እንት ውልቀሰባት በቢ ወገኖም ዝገልጽዎ ነገራት አሉ مع ጸገማት ዝነበረው ቃልሲ ይቀሊል አይኮነን ግን እቲ ተጋዳላይ ነቲ ችግር ወንና ፈለጠ ካብት መትከልቲ ታአሊው ኸይባል ነፍሱ ኸይተረፈይ ዝቀትል ነይሩ ናብ ሱዳን ናብ ኢትዮጵያ ሃዲሙ ኸይባል ግን ነቲ ዕላማት ስለዛምነሉ እቲ ጸገም ካሊ ቃልሱን ብጎኒ ብቅድሚት ብድሕሪት እንዳኸበበ ከሎ ነፍሱ እኮ አይስው ነይሩ ተጋዳላይ ስለዚህ ነቲ መትከል ነቲ ሃገራዊ መትከላት ክሳብ ክንደይ ማዕረ ልዕሊ ነፍሱ ሰሪዑ ከም ነበረ ይዘሪእካ እዚ ኻይ ጎዲል ዘሎ ሕጂ ነዚ ከምዛ አመዳላይ ከተናሹ ክትውዕል ከለኻ እጃም ኣለካ ነብዚ እስኻ እንድሕር ጽቡቕ ሓሳባት ኣለካ ናልካ እንዶ መሬት ተዓለስ ምራሕ ለውጥምጽእ أبسس أخلو جزء بعجيكا ولا دحرست تاشم غيركا كتناشو خدكا انت ترجم الله انا حن ترجم يقولون ناي بحق زيغا تخينكا زيغا وحلافነት تسمع كان تدا خوينو نز خنتات نمقيار كتس حساباتك خطوفي بغبرخا سرح يزغباكا ناي بحق تاريخ نمسرح دلونا زلون ولدون دحرالو ان لا تاريخ حجي كل جزء خمت عنتو يزبلنايو ابصببا تاريخ تسرح بتصبح عنها اللي تقتيرو فتحي صبه ስለዚህ بزربا زي يكون بسراح بتكبار كتسرحالو تقل بايتا እንዳሃለوكا اب كمز عينت صيلكا حشوي مእታው ትርጉም يبلون ስለዚህ እቲ ቃልሲ ናይ ምቅብባል ቃልሲ ናይ ሪሌይ ቃልሲ ምዃኑ ኩላትና ህንርዶ ግባና ንሳቶም እጃሞም ገይሮም አለው ከገርመኩም አነ እቲ ተጋዳላይ አንተ ደጋግምና እንዲና ዘላይ أنا انتقاد لا يجد نقب متى مسلكم توسخ مالتي تحنتو يتبلنايو نبوتاتو أبربعتات نبرو بوتاتو مالتيو زد النق قالسو مقصلتو مخانو زمقوس تقاد لا ينبر أنا ني بعل إبراهيم سلطان ني أبونا ولد أب نبونا إبراهيم سلطان دوكس زناشو سب سنعي فلتني بتقاد لا كموتو خلو بهانقو تقبلوا مسخاتكم كوايهم زريهم يزبلهم ابتو وانت ግን ኤርትራ ፌደሬሽን ተባሂላት ናብ ምስ ኢትዮጵያ ተሐዊሳ بعديو تهاجرت ابتو وانت ያጠፊያ አበርባዓ ጠፊያ አብሱሳታ ጠፊያ نعم ግን ተሐላፍነት አይሰኩሙም ንሳቶም ጊዶም ገሮም ተቃሊሶም ይሁም ኢሉ ነትናቶም ቃልስን ጻዕረን እዩ ከድንቁም ከጉልህን ድሪዮ ዝነበርኩ ተሐፋሽ ተጋዳላይ ማለት እዩ أبدأ وانزلن كم تزبلنا سرعتنا إيرترا صبوح لزيدلي ذكرهم سبيلن نبونا ولد أب سدحنا أصلا تذكيري فدزنا أبونا إبراهيم سلطان ذكير وفلت سبيلن زي أنقل ناي هاجر ملكتهم ناي قالس ملكت ناي هاجر أونتنا ناي مجمريا زريهم نساتهم ينكوسكي شمو أمود أتات قالسي توقعها هيرونا بالدرجة زبسحة نساتهم بزفتروا نقحات بزفتروا هاجر أونتي كم بهل خريقه خلوه ግን እቲ ሓደ ኣውንታዊ ዝኾነ ዝምባለ ሕጂውን በዚ ወለዶ ዝኹረስ ዘለዎ ተጋዳላይ ብዛዕባ ዝሓለፈ ወለዶ ሕማቅን በአሉታ አማሪሩ ብረቱ ብዛዕቡ ምንን ዝብለሉ ሰዓት አይነበሮ ነቶም ዘበርከቱ ከም አይከንስ ከም ጀጋኑ ርኢው ንኹሎም ንዓዋቴ ኒ أبونا ولد أبنا أبونا إبراهيم سلطانن
بأونتا يزقلصم نيرو سلازي اذن بعلو سي تمرت كوننا خلالو صيل كامن شاطر يكون كتمهار مجمريا حتمهار كتفتن لك امونغو تمرتي زنقف زئرم ነገር ክትረክብ ከላها በጋባብ ጌርካ ተወርቦ ስለዚህ ትና መጀመሪያ ጸገምና ትናይ ክፉት አእምሮ ለትምርቲ ንፍልጠት ዘይብልና ሙኻኒው ናብካ ለዳ ኸይዝ ብለና ነበር ንሪዮ ለናኮ ኣብዚ ከተማ ኣብዚ አውሮፓ በአሜሪካስ ንሪዮ ለና እትዝ መፀ ሰብ ዕድሚው ዘይገድስ ነይሽተው ክንሱ ኣብ ክንዲ ዝመሃራ ምንታይ ውዕላሉ ሕጂ ስለዚህ አኔ ካብኹን ማህር አለና ባህላያ ስለዚህ ቁብላት እንተን ዝበልካየን ሐውሰንጋል ለደጊመ አመስግነካ ስለዚህ ስመርካለን ምናልባት ሓደ ጉድለታት ነይሩ ከውን ክእሊ ተዘይኮነ ከም ስትራቴጂውን እንጥቀመሉ ኢና ፈነሐይሎ ኻይና يقنيلي ስለቲ መዛኻኸሪ ቴንክ ዩ ኦኬ ታንክ ዩ ክጽሪና ስማሕ ኣለዎ ክቡራት ኣሕዋት ንኽንጥልና ብሕቶን መልስና ኣለና ወዲ ባሽኖ ኣለኻዶ ኦኬ ወዲ ባሽኖ ትሰምዕ እንተለኻ ምልክት ሃበኒ ወይ ማይክ ሓዛ ወዲ ባሽኖ ኦኬ ሬድ ኦፍ ኣለኩም ተፀዊዕኩም ክቡራት ኣሕዋት ኩሉ ሸዓብ ግምት እቱ ዝፀዋዕኩም ዝሬት ስለዘይብልኩም እታ ማይክ በጃኹም ቀጥፍኩም ሓዙ ኣብሬና ዘለኹም اوكي ادمين ودي غايه اوكي ادمينات كم ببخايم كبرها ود باشينو ندحر او كان عجبان كيدنا الو دي انا دي سمعوا له امانيل الو اوكي ود باشينو ندحر دي لها او علنا ود باشينو ندحر دي لها ناب عجبا خن كيدنا عجبا لها عجبا اوكي عجبا ونيلن ريد اوف نهبكم ግን تحزوا لهم ابونا يونيتي دكتور عند بران ابريغا ግን اوكي عند بران يروح انتوي اوكي مو عند بران سكريد اوف ابدا ايتوردو بابجاهم ريت كان لكم ايتوردو يا سوري ثانك يو قبل صبوح حدث عند برهان نابد عند برهان دي ريد اوف كنقبر لكم عند برهان يا جماعه ابريغا ابات مولسو كنريكم متانا بحر نحراتكم كنجلبكم كشجرنا ود باشي نو وريدكا سمع الله كبر حوادين اوكي تسمع الله انا متقل هنا يا قريتها هذه صريحات مو هجيت كستاي تقبر لهم يا جماعه اوكي ود باشينو قتل مو قلنا خطوعكم كلنا تحت ما تعيش كاي حكايه انا فريز جيرا نيرا انا انت لك امانيل اياسو مجمريا بطعمي دس بالحسابات هذا لك انا فتيه حسابك بمقصال بزعبا زي كولكتيف ثينكينج ማለት ከም ዝበልካቶም ደቀ ተባጉ እምበር ሽሞም ቀይሩ ወይልካ ምክንያቱ ካብ ኢትዮጵያ ጀሚር ሳድሓዝ ናይ ጀብሃን ናይ ደርግን ተረፍ ጆሆስ ለዝሕዝዎም በኢንተርፕሬት በገለ ብዙሕ ፀገም ኣለዎ ደቂ ተጋደልቲ ሕጂ ኮሌክቲቭ ቲንኪንግ as collective punishment بحد وገን እዚ ናይ ዞም ኣኽረርቲ ናይ ህዝባዊ ግንባር ባዕ ምስኦም ሪኮንሳይል ክንከውን ንኽእል ዲ ወይስ መንሽሮ reconcile ዘይከውን ultra deadlock ኢና ዘለና ሓደ ሕቶ ካልኣይ ሕቶ እዚ collective thinking ይሰርሕ ድዩ ማለት ሲ collective thinking ንኣብነት ድሕር ኣነ ቦይ ተጋዳላይ ኮይኑሲ ወላ ተቃዋማይ ኮንኩስ ላይ ንኣብነት ካን ነስኻዳ ኮሚታት ዝዓይነቱ ሕጂ እቲ ህዝባዊ ግንባር ምዃን for life ዲ by defacto ማለት ወላ ፈቲኻ ዘይኮንከስ ብሓይሊ ኣይኣምኑኻን ተም ተቃዋሙ ዘለዓለም ድምስኻ ዝነብር stronghold die hard ኮንካት መውት ወይስ እዝናትካር ኢቶኸመይ ተመክሮ ስለዘለካ ዛዕባት ሲቪል ወርን ዘለና ኮልድ ወር ኣይ ኣነኮ ሲቪል ወር የለን ስለዝብሉ ብዙሕ ትዛረባ አይደልን ሲቪል ወር የብልናን ሓደ ባእስና ምስ ኢሳያስ ስለዝብሉ መብዛሕቶም ስለዚ ስኻ ብኸመይ ትሪኦ ክደግመልካ ሕቶ ምንትኸይ ከነፅረልካ ኮሌክቲቭ ቲንኪንግ ኣለና ድዩ ወላ ፓኒሽመንት ወላ ቫንዴታ ወላ ኩሉ ኣብ ኩሉ ማለት ተድበካ ዘለኹ ብክላን ድዩ بساب كلان بقلي على نادي وعبدن بتقامو collective thinking punishment collective thinking boycott
collective thinking in many things. Yeah. Okay, ترديك شمرا حسكوان. What the bashuna? كمان هم. What the bashuna? What the bashuna? Okay. يا حيدك يا. وأنا سيدي تقول لها مجمريا تي collective punishment بهاستا مالتي انتاي سلز غبريو برفمو تي تايك زقصع زي تاي مالتي سلز تقادله سلز بركته غزيو سلز طفه مجمريا كما حساب كمانسي تي collective punishment بهال فصيمو ابوتو زي تقمط مالتهم نخمو زنقلو سبات مالتي ነው ታይ مالتيو ناتنت امزي هاكندي تمغوس هاكندي تحبها باكندي تحبنسي كما غيركايو كوم عينت زنباله زمص لعرغاز منيو تقاوما يلو حدا اكل كوينسي نسبات مننت كهب ناي تقاوماين زي تقاوماين ناي زيغان كمنيو سلطان هيبو ابي دلو من يزي ان شاء الله قاب عينتاش مقطريو خلاصي ولا عندكم عينت بايتاون يلن هلاو يقولون كم عينت كوينوس معر سبات فريدو تاريخ ميوسين سبات تقاومين دي تقاومين قبل صح ان شاء الله كم سب مالتي نتم بخمو تداهيلهم ولا معرش مم مقيار زخدسي مجمريا رئيسة اماننتهم ينكعقبو خلو زلو يس تقاتل انا ود تقاتل اي نخسب كحبني زلو بخورع علو بتاريخ ابو خورع علو እዚ ማለት ጌጋታት አይነቅፍን ማለት አይኮነን ወይ ጉልበታት አይነበሮም ትገድል ማለት አይኮነን ግን እዚ ፈጽምካ አነ ዕብዳን ጥራይ ዝብሎ ሕጂ መጀመሪያ ካባና ይዝብገስ ኦፍ ኮርስ ቶም ውልቀ ሰባት ቶም ንሎም ዘለና ቆልዑና አሽቱ ስለዝኾኑ ሞሃ ብውልቆም አጸገም አብዝነበሩሉ ግዜ ከምዛ አይነት ኣብ ኩርና ክትዎም ኽልዮም መጀመሪያ ተተሐሳስባት ተጽርኽ ይላሉ እንታይ ማለት እቲ ንሕናኮ ከምዚ ደጋጊና ዝበልናዮ ዛዕባ ሓንቲ ብጅግንነት ነፃ ዝኾነት ተጠሊዕኻ ትዛረበሉ ማለት እዩ ነቲ ኤርትራዊ ተጋዳላይ ዝፈጸሞ ጅግንነት ብኩሉ መልክዓቱ ኣብ ኮምፕሮማይዝ ከነእትዋ ኣይንኽእልን ኢና ኩን ነገሪ ዝኾነ ሰብ ኢሳያስ ያደል ኣሎ ንዑ ኸጥፍእ ንዑ ኸብርስ እዞም እንትብሎም ዘለኻ ዞም ኣኽረርቲ ይቃለሱለው ግን ክዕወቱ ኣይክእሉን እቲ ዝኾነ ነገሪ ምክንያቱ ብመስዋዕቲ ተፈጺሙ ካብ ህይወት መሃብ ንላዕሊ ዝዓቢ ዋጋ ከዓ የለን ህይወትካ ክትህብ ኣለካ መጀመርያ ንዑ ክትቅይር ልክዕ ብመጠንን ብመንፈስን እቲ ተጋዳላይ ዝገበሮ ተወፋይነት ብኡ መጠን ክትስዋዕ ክትክእል ኣለካ እምበር ብኣፍካ ጥፍጣፍ ስለ ዘንጠርካሉ ተሓፂቡ ጠፊኡ ማለት ኣይኮነን ዝብለኩም ዘለኹ እኮ እቲ ኩሉ ግዜ ደጋጊምና ንብሎ ዘለና ስኻትኩም ከም ትፈልጥዎ እኮ ታሪክ ተጋዳላይ ዝናት ተጋዳላይ ጅግንነት ተጋጢሙ ክግለጽ ኣይተኻለን ቃላት ኣይተረኽብዎን ክሳብ ሕጂ ዝገርመን ዘሎ ተባሂሉ ነዚ ከምዚ ዓይነት መቕፃዕቲ ተማለቲ መቕፃዕቲ ሓቲኻ ዝዘሉ ስለዚህ እቲ ሰብሲ እሳቶም ነብሶም እዮም ክቆፅዑ ዘለዎም ነብሶም እዮም ክገንሑ ዘለዎም ክሓፍሩ ክሓንኩ እዩ ዝግብኦም ስለዚህ ገጽ ከማን ክትቦ ይብልካ ተቃዋማይ ተመን እዩ ኮሌክቲቭ ፓኒሽመንት ክእዝዝ ካብ ከምኡ ደረጃ ዝበፅሕ ሰብ ከማን የለን ብዓይኒ ተኣሽሙ ነው ስለዚህ ኣነስ ብዙሕ እሱ ተኣሽሙ ዝገብር ኣይኮነን ግን ከም ሓሳብ ብክልቲ ወገን ማለት እዩ ቶም ማለት ያን ኢንቴንሽናሊ ዝገብርዎ ሰባት ኩሉ ይኽእልዮም ከምዚ ዝበልካ ሓደ ናይ ጉጅላው ተሓሳስባ ኣሎ እንዲሁ እንሻላ ካብ ጉጅላ ካብ ዝነበርካዮ በቃ ነታ ሓደ ናትካ ፖዚሽን ትካራኸረሉ ገለ ጀብሃተ ነርካ ናይ ጀብሃ ሻዕብያ ነርካ ናይ ሻዕብያ ወይ ሓደ ካል ተኾንካ ሆሙ ኣነሲ እዚ ክተርፍ ክኽእል ኣሎ ድሕሪ ናጽነት ኤርትራ 91 ሲ ኤርትራ ሓራ ኮይና ህዝባዊ ግንባር ዝበሃል ዋላቲ ጀብሃ ዝበሃል ሬሌቫንስ ይብሉ ኤርትራ ትበሃል ሃገር ያ ዘላ من تزا هاجر أو متكلات هوارينا هنسرح لنا شو أمانجو دوبات كلونا بلو بتمتكل تراينا هنصحاب دلنا نمبر دي جبهات نبرة زي باقوم بارد نبرة تباهينا كنا هنكيد دلنا توديو تسعان حدن تاير ترات بحال هاجر مزيا ترى جيتا هاونو دحر وحدكو هاتقن خقاو منا زغبو نتسرعتكو
ከምዛ ዓይነት ኢንክሉሲቭ ዝኾነ ንኩሉ ነዝበልና ዶባ ከም ሃገራውያን ዝጥርንፈና መንግስቲ ስለዘይ ተፈጣይ ተሓደ ካብቲ ንኢሳያስ ዘቃውመና ንኩሉ በሓር ከም ዜጋ ዝጥርንፍ ኣብቲ ዝነበረ እቲ ተጋዳላይ ናይ ተጋድሎ ሓርነት ነበረ እቲ ናቱ ሞቲቭ እቲ ቃልሲ ንሃገር ናጽነት ሃገር ይተወፍዩ እቲ ዘጥፎ ግዜ ከዓ ልክዕ ከምቲ ካልእ ናይ ተጋዳላይ ናይ ህዝባዊ ግንባር ዘበርክቶ ብኸም ይኽራየሉ ዘሎ ኣሞዳታ ናጽነት መጺ በቲ ናይ ኩላትና ናይ ሓባር ናጽነት እዩ ሓደ ዝርሕቆ ይኮነን ስለዚ ካብኡ ጀሚርናሲ እቲ ተሓሳስባ ክንቃለሶለና እቲ ጉጅላው ዝኾነ ኣተሓሳስባ እቲ ግሩፕ ቲንኪንግ ከተርፍ ክኽእል ኣለዎ ብኡ ሰብ ሰንቢሉስ ካብ መቕጻዕቲ ናይ ዘለ ሰብ መን ኣላቤሎ መን እዩ ሓደ ቤት ፍርድ ሃልይዎ ወይ ውድብ ሃልይዎ ሲ ክቐጽዕን ከብልን የለን ደይ 3 4 10 ሰብ ኮይንካስ እንታይ ክትገብር ኣቤሎ ተቃልሲ ናመቕጻዕቲ ጓዩ ቃልሲ ገስጋስ ዘይገበሩ ክጥርነፉ ዘይካሉ እጅ ዝስናን ንስኮይኒ ማላ ሓደ ኣምር ዘይብሉ ምሻለካ ወላ ሓንቲ መቀረት ዘይብሉ ዓይነት ተኣሽሚዩ ኣተሓሳስባ ቶም ሰለሙ ኣተሓሳስባ ዝገብሩ ቀጻዕቲ ኮይኖም ሲድ ሽሞል ዘዋጣውጡ ሞኻት ሰብ ካንዑ ሰንቢሉ ምሻለካ ማዕረብ ከምዚታት ተኣሽሙ ዝገብር ሲ ጌጋ እዩ ሰብ ክኮርዕ ኣለዎ በቲ ዝገበሮ ታሪክ ጌጋታቱ ከዓ እንድሕር ጌጋ ገይሩ ኮይኑ ኣነ ወዚኣ ኢሉ ከልዕል ኣለዎ ተዘይ ኮይኑ ሲ ክሕባእ የብሉን ማለት እየ ብፍላይ ነቲ ወዲ ተጋዳላይ ካእሞ ፈጺሙ ዝሲ ናዕዳዳ ክንደልየሉ ለና ንኽእሎ ናዕዳዳ ክበሃል ኣለዎ እምበር እቲ ዝሳቶም ዝገበርዎ መስዋዕቲ ቀሊል ነገር ኣይኮነን يغني حاو ود باشينو اوكي عند برهان اي انت زي تقاقي عند برهان اي انت وي اوكي مايك جول ثانك يو كبر حاو سمع كل تسفا قبر حاو امانيل نزغلو برزلها براديو اسنا نايتو وصع حزبها እንደገና ከም በሓድሽ ተበጊስካ ተቃልሖ ዘለኻ ብሕልፊ ኣብ ዝሓለፈ ሰሙን ኣብ ልብያ ኮይኖም ኣውያት ህዝቦም ከስምዑ ኣብ ህዝቢ ተቐባልነት ክረኽቡ ህዝብኻ ተጠርኒፉ ኣብ ክንዲ ብውልቃዊ ስምዒታት ብሓባር ተጠሪፍና ነዚ ዘሎ ናይ ሓባር ፀላኢ ብየና ገባብ ነወግዶን ትገብሮ ዘለኻ ቃልሲ ብጣዕሚ እየ ዘመስግነክ ሕቶይ ልክዕዮ ብዙሕ ህዝቢ ሕጂ ሰውራ የማርር ተጋድል ትጸርፍ ስዋዓት የማርር ስዋዓት የናእስ ናይ ብሓቂ ወትቃልሲ መቃልቦን ኣዕልቦን ወይ ከዓመይ ብጽቡቕ ብጽፉፍ ፍልጠት ዝኹሉ ሓደጋ ወዲቕና ዘለና ዝኾነ ኮይኑ ናተይ ሕቶ ሓፃርን ሓንትን ያ ንሳኻ ኣመይ ጽባሕ 20 ሰነ መዓልቲ ስዋዓት ኢልና ከነኽብር እንተ ብቱደላይ ፍትሒ ብግርህነት انت بوتو سرعات كامي نشقط لشمعه نمشقات ዝሻባሸበሉ ዘሎ መዓልቲዩ I don't know انا بتعمل كونفيز قبلنا امانيل قرع መልስ ክትረክበለ ተኽኢልካ ነየናይ ስውኣቲና ነየናይ ስውኢና ስውኢላ ከነኽብሮ ንኽእል for example ንሳቶም ንበዓል ውጩ አንጻር ህዝቡ ኮይኖም ክንደ ህዝቢ ዘጥፉ ዝነበሩ መዓልቲ ስውኣት ኢሎም ክዝክሩ ንሕና ካመይ ልክዕ ሰንጋል ሓውና ብዙርማ ኣለኻ በዓል ዝሩዕ ዝመስሉ كم وخارو كندي صقمات حليفهم ناصنت اغواناصيفهم اب عيرو عينهم عيرهم كم حدا تراسب زيكو صورو تسويهم تريفهم الله ولا حدا ذكرهم كمان زيبلهم حجي دلاي فتحي خبال كلسني وتي اساياس زاوجلنا بعلت سوقات لنا نخبر زلنا نوتن بعل وچو نس صوعم ولا سنهنا معلت سوقات لنا نخبروا زغبالنا معلتون كلونا غبو እዚኣ ብጣዕሚ ኮንፊስ ገብረን ሞ መልስ ታብካኒ thank you ማይክ ፍሪ ያ ብጣዕሚ ይغنيلي ሃው عند ብርሃን thank you ስለቲ ሕቶኻ መስግነካ ኣነ ሲንታይ መልኩ መስለካ ኣብዚ ጉዳይ ብዙሓት ሕቶታት ኩሉ ይኽእሉ እንዲዮም ነቲ ሰብ ዘይወሓጥሉ ማለት ንዕለት ዝምልከት ንባንዴራ ዝምልከት ንኻልእ ዝምልከት እዚ ግን ለውጢ መሰረጋገጽና ህዝቢ بديمقراطياو መንገዲ ባዕሉ ኩስኖ እንተገደፍናሉ ዝሓይሽ መስለኒ
ሕጂ ግን ዝኾነ ተበግሶታት ምውሳድ መጀመርያ ለጅት መስል ዘለዎ ኣካል የለን መን ይነዚ ክቅይሮ ብኸመይ ኻት ቅይሮ ዋላ ተቃውሞ ሓይሊ ዝበሃል ሓይሊ ሃልይዎስ ነከምዚኦም ዝኣመሰሉ ዕለታትን ኣገደስቲ ኣጋጣሚታትን ለዊጡ ሞኸዓ እቲ ዘምፅኦ ለውጢ ተቐባልነት ረኺቡ ሰብሲዒቦ ከይድ ዝኽእል ኣይኮነን ማለሲ የለን ከም ውድባት ከማንሲ ብዙሕ ሰብሲዒብዎ ዝቃለስ ኣካል ከማን የለና ሽንኳ ያብኡ ክበፅሕ ነው ሕጂ ኣነ ኣብዚ እንታይ ርእይቶ ዘለኒ መስለካ ንናጽነት ኤርትራ ቃልሲ ተኻይዲኡ ኣሽሓት ጀጋኑ ተሰዊኦም እዮም 6000 ድዮም ዋላ 7000 ተሰዊኦም ኣለው እቲ ቁፅሪ ዘይገድስ ብድሕሪኡ ልኡላውነት ሃገር ንምርግጋጽ ተባሂሉ በዚ መዳናገሪ ናይ ስርዓትና ኢሳያስ ዝተባርዐ ኩናት ክንደይ ኣሽሓት መንእሰያት እሳቶም 20 ብሉ ዕጽፍጻፍ ኣሽ መንእሰይ ጠፊኡ ነዞም ኩሎም ኢና ንዝክር ዘለና ውጭ خالق ገለ ዝበሃሉ ሲ ውልቀ ሰባት እዮም ምሻለካት ኣሽሚ ይኮኑ ሰም ባዕሎም ኣብቲ ቃልሲ ተቃሊሶም እዮም ከም ሃገሮም ግን ንሕና ብዓቢ ደረጃ ነዚኦም ኢና ስዋኣት ንብሎም ዘለና ኣብ ግዜ ቃልስን ናጽነት ተሰው ብድሕሪውን ኣብቲ ምክልኻል ሃገር ተሰው ክንደይ መንእሰያት ኣለው ሕጂ ኣብኡ ኣቲና ንሕና ዝኾነ ለውጥታት ክንገብር ኣይልኒና ሕጂ ዝኾነ ሕጋዊ ዝኾነ ባይታውን የብልና نحن نتي زبدح حزب ኤርትራ ዘኽብረሎ ሰማዕታትና ንዝክረሉ ግን ኣብ እዋኑ ባይቶና መስተኸልና እቲ ሕጋዊ ዝኾነ ነገራት መስጣጣሐ ግን ነቲ ሕቶ ኣልዒልካ ኩሉ ሰብ ዝቕበሎ ማለት ኣብ ሓደ ከም ዘተ ኣልዒልካ ስክም ሓይት ይክእል ኣይኮነን እዚ ጥራይ ዘይኮነ ብዙሓት ካልኦት ሕቶታት ኩሉ ይኽእሉ እዮም እዚ ግን ሕጂ መሊሱን ኣብ ካልእ ናይ ምሻለካ መፋሕ መበሊ ጥራይ ስለዝኸውን ኣነ ሳቡን ተዘይኣተና ይሓይሽ መስለኒ ነዚ ዘሎ በዓላት ነኽብሮ 20 ሰነ መዓልቲ ሰማዕታት ተባሂላ ክትክበር ፀኒሓላን ዝተወሰነ ዓመታት እቲ ህዝቡን ለሚድዋ ክዝክራ ፀኒሕሎ ንሕና ኣብኡ ንቐፅል እቲ መዓልቲ ይኮነን እቲ ዝኽሪ ይኮነን እቲ ጋባብ ናይ ዝኽሪና ንሕና ክንልውጥ ዘለና ከምዚ ዓንቶ ሓውሰንጋል ውን ዝበሎ ሓደ ንህልዋት ብዘኽብር መንገዲ ክንገብሮ ክንክእል ኣለና እንደገና ነቲ ስርዓት ብዘቃልዕ መንገዲ ክንገብሮ ክንክእል ኣለና እንደገና ነቲ ዝመጽእ ወለዶ ሓላፍነት ዘሰክም ማዕድ ጌርና እንድሕር ኣቕሪብናዮ ሲ ሕጂ ትዕለት ኣይኮነን እቲ ረሌቫንስ ዘለዎ እቲ ጋባቡን እቲ መልእኽቱን ይሞ ኣብኡ እንተነተኩር መሓሸ ዝብል ርእይቶ ዘለኒ ሓው ዓንድ ብርሃን اوكي ثانك يو كنقصلنا عجبا نحردي لها ان يونيتي نحردي لها يونيتي دكتور ابريغا زلهم بجاهم تصاعكم ريت زي لكم مرحبا الله مرحبا دكتور ويلكم allora tati bal okay well time خنبلينا بقى لك سي ምንም በቃ ዘይሙኖ በቃ አስተምሮ ይባላ ዘይስልትወካ ብጣዕሚ ገዳሲ አስተምሮ ቴንክ ዩ አማኑኤል ብጣዕሚ ጽቡቕ ስሮ ሕቶታት ውን ገደስቲ ሕቶታት ተወሳኽቲ ሓሳባት ዝህቡ ዘለውን ጽቡቕ ብጣዕሚ ሃብታም ዲስካሽን ይዘሎ well انا بحكي እቲ ክትብሎ ዝውዓልካ ዋላ ትባሃል ዝውዓለስ ብጣዕሚ ስማዓካ እንዲዩ እቲ ነዚ ሎሚ ዘልዓልካዮ ኣነ ኣገዳዩ ሕጂ እቲ በዓላት ምብዓል ሲ ትርጉም ዘለዎ ምዃኑ እሞ ስለምንታይ ከዓ ኣኑ ኣልዒልካ ታሪክ ገብሮ ዘለካ ኣገዳሲ እዩ ማለት እዩ ሕጂ ዝሓለፈ ጥራይ ዘይኮነስ ንሕጅን ንድሕሪ ሕጅን እውን ኣገዳሲ ስምብራት ስለ ዘለዎ ከዓ ዝያዳ ኣድማዒ ዝገብሮ ማለት እዩ ምክንያቱ እቲ መሰረት ናይ ህላዌ ኤርትራ ከም ሃገርን ህዝብን መስዋዕታ እዩ ሕጂ ኤርትራ ክትቅጽል እንድሕር ደኣ ትደሊ ኾንካ ማለት እዩ እቲ መሰረት ከዓ ክትኽብረለካ ነቲ መሰረት ክትሕብሕበለካ ስለዚ ነቲ ታሪክ ክትሕብሕበለካ ማለት እዩ ታሪክ ናይ ጅግንነት ታሪክ ናይ መስዋዕትነት ማለት እዩ ስለዚ ነዚ
مننت نمفشال ወይ ከዓ ንምስባር ንምጥፋዕን ብዙሕ መናውራታት ግቦርን ይሖም ከምዚ ዝበልካዮ ማለት እዩ ሰብ ተስፋ ቆርጩ ታሪኹን ክጸልእ ብዙሕ ነገራት ይተገይሩ እሱ ከዓ ትባይታ ዝርአ ነይሩ ማለት እዩ ናህና ገደይ እዩ ከዓ ነቲ ዝርአ ዝነበረ ባይታ ንዕኡ ንምቅያርን ንዕኡ ንምብዳህን ማለት እዩ ዝገዛውን ብዙሕ አበርክቶ ከም ዝገበረ አንተ በዝጠቀስካዮ አቦቲ እዚ ሕጂ ዝገብሮ ዘለሃውን መቀጸልታናቲ እመኒ ከመጉሰካ ይደል ማለት እዩ ብዙሕ ግዜ እቲ መፍትሒ ነዚ ኩሉ ማለት እዩ ኣብ ኤርትራ ዘሎ ኩነታት ምልዋጥ እዩ ነቲ ኣብ ኤርትራ ዘሎ ምርካው ስርዓት አልጊስካ ኣብ ኤርትራ ፍትሕን ዲሞክራሲን ምንጋሲ መፍትሒ እዩ ናይዚ ኩሉ ማለት እዩ ነዚ ንኽትገብር ከዓኒ ብመሰረቱ እቲ ቃልሲ ክሕይልን ክብርትዕን እንዲ ዘለዎ ብዙሕ ግዜ እዚ ደንበ ፍትሒ ዝበሃልሲ ብዙሕ ዕድላት እዩ ዘምልጦ ማለት እዩ ሕጂ ምስ ናይሎም ታሕጂ ሓደ ምናልባት ስኻውን ሓሳብ ክትበሉ ዝደልዮ እንታይ እዩ ብዙሕ እዚ ፍሉይ አጋጣሚ ዝበሃል ኣሎ ኣብ ቃልሲ ከዓ ፍሉይ አጋጣሚ አንቢብካ ተረዲእካ ክትቀመሉ ምኽዓልን ዘይምኽዓልን ኣብ ምዕዋትን ዘይምዕዋትን ዓብይ ተራ ኣለዎ ማለት እዩ እዚ ክሪቲካል ጃንክቸርስ ዝበሃል ማለት እዩ ሕጂ ብዙሕ ግዜ አምልጥና እዩ የዝከረኒ ሓደ ግዜ እሳሲ ነቲ ኮንስቲቱሽን ማለት ናይ 97 መይቱ ተቀቢሩ ይኽብል ከሎሲ እዚ ከም ሓደ መቃለሲ ክንጥቀመሉ ከም መሳርሒ ነው መቃለሲ ክንጥቀመሉ ዝግባአና ዝነበረ እዩ እሞ እዚ ክንገብር ዘይምኽአልናሲ ነቲ ዕድል አምልጥና የዝብል ሓሳብ ኣብ ዝወሃበሉ ዝነበረ ዳርጋ ሰባትሲ ንዕኡ ከምኡ ምባልሲ ከም ነውር ገይሮም ዝወሰድዎ ብዙሓት ነይሮም ግን ኣብ ደንበ ፍትሒ ተቃለስቲ ዝበሃል እዮም ማለት እዩ ሕጂ ንባዕሉ እቲ ደንበ ተቃውሞሲ ቀዳምነቱ ዘይሰርዐ ዋላ ትጋባባ ቀላልስኡ ዘይሰርዐ ኣብ ኮለል ዝነብር ዳርጋ ካብቲ ስርዓት ዝገብሮ በደልሲ እቲ ደንበ ተቃውሞውን ነቲ ስርዓት ዝገብሮ ዘሎ በደል ንኽቅይር ዘኽእሎ ኣገባባ ካይዳ ስለ ዘይኸይድሲ ብኸምኡ እዩ ማለት ብማዕሪኡን ዝሕመ እዩ ማለት እዩ እንታይ ሕጂ ከምቲ አንተውን ትብልዎ ዝነበርኩም ዋላ ሓውሰንጋል ዝበሎ ማለት እዩ ንስውዓት ተሐሚኖ ስለተሰውኡ ሃገር ስለዘምፁ መንነት ስለዘምፁ ማለት እዩ እስኻ ክትገብሮ ዝግባአካ ስራሕ ስለዘይሰርሐኻሲ ሕጂ ነቲ ዘለኻያ ኩነታት ጃስፋይ ክትገብር ተመሊስ መስዋዕት ዝኸፈሉ ክትሐሚ ንዖም ክትንቋሽሽ ንዖም ዘይ ታሪኾም ክትልብሶም ትፍትን ማለት እዩ ካብዚ ዝኸፍዕ ሕማም የለን ማለት እዩ ደንበ ተቃውሞ ማለት እዩ ኣካል ናይ ደንበ ተቃውሞ ኮይኖም ከምኡ ዝብሉ ማለት እዩ ስለዚ እቲ ፍትሒ ኣብ ኤርትራ ምርግጋጽ ናይዚ ዘሎ ወለዶ ናይዚ ሕጂ ዘሎ ወለዶ ናትኩም ናይዚ ሕጂ ዘሎ ወለዶ ምዃኑ ብንጹር ክቕመጥ ኣለዎ ሕጂ ቀምሽ ዓዳይ ይኹን ኩልን ክንብል ኣይግባአናን እዩ ተገይጹ ርአና ኣሎ ነዚ ኩሉ ፀገም ኮይኑ ዘሎ ዓዲ ዘብርስ ዘሎ ከምቲ ትብሎ ዝነበርካ ኣብ ዓዲ ሎም ሰብ መይቱ ሰብ ዝቐብረሉ ዘይብሉ ቤተሰብ ዓዲ እንዳነጠፈት መንነት እንዳጠፍአ ሃገር ከም ህዝብን ከም ሃገር እንዳጠፍአት ከላ ንሕና ብህይወትና ኣለና ኤርትራውያን ናኻ ንበሃል ማለት እዩ እዚ ሕጂ ክንሓፍር ይግባአና እቲ ሕፍረት ኣብ ኤርትራ ጠፊኡ ይመስለኒ ከዚ ሓፍር ካንተ ያለው ይብሉ ክንሓፍር ዝግባአና ኸ ተመሊስና ሕጂ ለቶም ግባኦም ዝገበሩ ምሕማይ ካብኡ ዝኸፍእ ነገር የለን ማለት እዩ ስለዚ ሕጂ እውን ዝፍጠር ዕድላት በብግዜ እንዳምለጠ ይኸይድ ሕጂ እውን ፈጢሩ ዘሎ ኩነታት ኣሎ ስለዚ ብኸመይ ክንጥቀም ንኽእል ዝብል ኣብኡ ሕጂ ኮሜንት ክሲብ የዝደልየካ እዚ ሕጂ ተፈጢሩ ዘሎ ኩነታት እንታይ እዩ እዚ ብሓፈሽኡ ማለት እዩ ምክንያቱ ብገድሊ መፅኡ ካብ ጻት ናብ ጻት ኤርትራዊ ሕብረተሰብ መዓት መስዋዕቱ ከፊሉ መግለጽ ዘድልዮ ይኮነን ምክንያቱ ኣካል ናይ ሕብረተሰብ ስለ ዝኾንና ቃንዛና ስለ ዝኾነ ስለ ንፈልጦ ብዛዕባኡ ኩሉ ቤተሰብ ዝኸፈሎ ቃልሲ ሃገርን መንነትን ዘምፀ ልዕላውነት ሃገር ተደፊሩሎ ጸላዕቱ ክደፍሩኻ እዮም ክወሩኻ እዮም እንዳተባሃለ ሆስተይ ተታሕጁ ህዝቢ ኤርትራን ዝሓለፈ 20 ዓመት ቀፂሉ ማለት እዩ እዚ ሕጂ ናይ ዶብ ጉዳይ ማለት እዩ ስለዚ ሕጂ ምናልባት ናይ ዶብ ጉዳይሲ
كم نيشتي نجر قرنا نوصلون هو بزح جزية مالتي جن أبا سنامرو ناي إرترا وإرتراوي عبي بوتاس لزلوا ولا نيشتي يكون تي تبهل إسي سبسي كل جزية قمتي أتوي هم تعتبر تبلزنا بركة مالتي سلازي سئلوا هوستي تتحجوا أمرو تتحجوا يسأنيحوا مالتي سلازي حجي نازي حدش كنا تازفت أرزلو كما يقرنا عنا خابزي حجي نتهزبي خابزي تتحجوا تسأنحايا هوستي كنوصو خابزي سي كما يقرنا خمز فتح نقورو ماني إتي قدايو خقورو زقبو نقر نخقبر زخيل كنا تان نخفت أرلو انتا هنقبر على الناس والحتو كنملس يقبعنا خمتق على استماع سلازي حجي ኢትዮጵያ ዝበሃል ዘሎ ማለት እዩ እዚ ፕራይም ሚኒስተር ዝብሎ ዘሎ ማለት እዩ ብዘይ ቅድመ ኩነት ነቲ ውሳነ ተቀብሎም ከተግርዎ እንዳ ኮይኖም እቲ ስርዓት ሕጂ መማሳመሲ ይብሉ ኣነውን ከምቲ አንተው ትብሉ ዘነካ ሆም ይርድኢተይ ማለት እዩ መማሳመሲ ኣብ ስልጣን ኾፍ መበሊ ነቶም ቃናዖኖም ዝብሎም ንዕኦም ንመጥፍኢ በቃ ንተጠቅመለይ ንህዝቢ ኤርትራ ሆስተጅ حجو نهزب إرترا زطفعلو زلو حدا كم مسارح تتقمولي إي مالتي حجوين إثيوبياوين وين حقزون مالتيو كلهم يمزحون مي مالتيو نازيعة نخط كمال عدل زخون إثيوبياوين بمعريو وي كابقول على خمان زحون مي مالتيو حجوين كاب عوض يوم نحد نقدايم كولو نتا قداي بقبو نتي وسانه تقبلهم كتغورو نحد اخينم سراويتهم قوط نحد اخينم بقو نعو بلبونا نحد سرحلو نحد الله خينم نحنا كنقبر زغبعنا نغر الله سازي حجي نتي حزبي كمتي هوستي تتحجونا خاو خنوصهم كلالنا حجي ازي ود كم فول ياغاطامي كنتقملو تعدل زي كملطنا يغبوني سازي سي نحنا حزبنا انتاينا حجي خنو بلو زلنا كما يجرنا عينا الخونتات زي حجي حزبي يتسرعت ناي بحقي إثيوبيا تورس سلتخون تزبلو زي كنا ناي بحقي سي أبسلطانو كنتيت إلو نخنبر تقوملو مماسامسي منبارو حجي كما يقرنا عينا إكسبوز كنقورو نخيل زبل حتو مملاس عقداس خوين السلس معني نزي أخمي تريع خبلك كادلي مالتي مخنياتو حجي اتي نا إثيوبيا حجي نا إثيوبيا زلت داينامكس political dynamics كاخريو يقبعنا ينو مغنياتو حجي تي فدرال government حجي خطقبرا يبلالو اب تقراي زلو منقستي عطيتي يبلالو كلتيهم نسلطانهم محوري مصنحت قومنو لازم حجون الزم كلت حيلتا زياتهم عبزي قداي زي حجي كحنبسون كفتونو يخولو يوم سازي حجي نحنا نهزي إثيوبيا ون نحنا بحقي برايم مينستر بلب خوينو زي حجي زبلا زلو أبي هزب إثيوبيا نتو قداي بسلام مفتوحون نعو تقبلهم متقبارهم نعوهم يربحهم مخانو هزب إثيوبيا ووخ خير كم زلو هزب إرترا خاز قداي زي تفتحو قداي قبر كم زلو سلازي نازي كي تكبر حجم زلو حجي يزي سرعات زي مخانو نهزبنا خنرد أماني نازي حجي كم فول يقاط عامي كنت كمالو حجي إذا عدل زي كملت عيقبوني مخناتو نهزبنا كابتي هوستج تحجوا زلو عمراوي نو مع سرتي كنوطو نقولولو كنتات كنفتر دو يقبعنا يمسلك إلى ربع دلي مالتي أنا هم يزعمن مالتي نازي حجي إذا عدل زي كملت يقولون بحلاي إكسبوز كن قبرهم كلالنا ولا تم تقراي زلو زبلو زلو نحد أخوينام إتي بحكي بزعا دو زبون كوتو إتي ماخلاي منقست سلازخونه إتي ماخلاي منقست خطقورو دلو الله تازي بوغن إرترا خاني زي قدايزي إن حد عن السوخي نسأقم حجي نزي قدايزي كتقبورو زي يخلو مخنات يلن بمسرتو خاب جحاتو نزي قدايزي مماسامسي أبسلطانهم كوف نخوبلو نهزبي إرترا أتأقم المكان نمتو يتقوموا زنورهم هزبي خرر عماني كابزي ويو عندي أتأقم كوين وزلو زي ديمقراسيا وسرعات زي هداناي سرعات نعوء أليسو أب كندو فتحين ديمقراسينا بإرترا كراغاقز كخيلمو أوش كإرترا زلو هزبي بزعباز قداي زي قبو ردي إتاليوا أبتي زقبرو قالسي صنعون خقالس زخولو حجاز ترى زي بدغ زلو كما يغرف صوت يخل زبل حتى يقربل كاد اللي زلو يغني لي بتعمي يغني لي دكتور جبري بعد خا كامل لسكا حتى قبل كايو انا ملو بملي يتسامع مسخه
ቅድሚያ ግን ኣብዚ ኩሉ ቃልሲ ማለት እዩ ልክ ከምቲኒ ንሕድሪ ጀጋኑና ነዝሩም ዘመስገን ዶክተር ገብረውን ከመስግኖ ደሊ ማለት ቃል ዓለም ዘይብሉ ነው احنا ከም ኤርትራውያን አይደነው ከመይ ዓይነት ባህሊ መጽዩና ከምዚ ንሰብ ትዝገበሮ ክትነግረሉ የጻግመና ኮይኑ ዳርጋ ምስመተ ጥራይና ናብ ናዕዳን ናብ መጎሰን ነድህብ እምበር እጅኻ ዶክተር ገብረ ገና ስለ ዘለኻሲ خدونجينا يتينا هذا خمو حجخن دكا سوري أنا بتعامل قرمني تعانتوي نبلو نبرنا ناي تقادا لاي بحر مالتي بزح سبن ديو تقاديلو جن وحدات هالو تي ناي قد المنفس داير السعو ناي بحق تقادلت مالتي واب باركا بساحل نيروم ولا بأمريكا بأوروبا نتيم ذيك أير واحد خبأتهم كويني وذرأني دكتور قبري بيتز قبرو دولو عبركتو بتعمي كمسجنو ذلي كم بهلا نحنا إيراويان حدا بكوميتمنت مشان لك بتوفى النت نقل كاسب كحق لك كاسب دلسب مالسي مورال أو دقف كنه كلنا أتليس ريكوغنايز نقبره كلنا نتي تعرو ني تبغسو لك كمول كسبابتو إيش بيت ما صرت خي ترى فخم تلزان تاز تخاطاتلكم مبترجع مستفل عليه ملك أبزو روي هدي ترجع مجزيه من قار ذليكم أيقونن جن إذا يوتي نا إرتراوي منفس سيمبولايز قبر إن شاء الله عينة منفس زيو إذا سلسلة اتفقنا خينا أبزو ديقنا ذلنا أبزو واندي ولا درجات الأخاسي اتنا شعو ولا لك حمد دكتور قبرز ذلو بتراقا من عويو دنس أبارا لازم نعوه نمثل كنكيلا لنا نمبال نتتوفى نتو خقولوا حدلي مغنياتو تفلطوا يخم بقبر صراحة ليو جن حنساب عشش نبلوينا كم عينة بهل ولا بتي يسباقون باراب قبل هاي تعرف كم عينة بهل نيرنا تحفاش نتسرح سبسي تسقبوه ما قلت أخذ قبره اللقط كل علىك أنا رجعت وصل اللقط كل علىك أنا حدا خالتي نبزحات إرتراويان ذد نقوم زيو أبي إرتراسي زمقوس زناد زشلم شيء مسبيلن كتان ري تقاديلوس تاس تسريدوس هاجري كبل كله قليل نقرأ يكون منات هاجري أبزي بالكونتات هاجري كبل كله حدثت مالسي كساب كله يصنع زخنة هاجرا أمنت كم ذلوا يزر أمه بسم دكتور جبريل خالوتهم كم ذم ساسلوا اللون اليوم ذن كم بهلي كنا معبلون لنا نتي بأمرنا تخيلوا ذلوا من ده عينة إن شاء الله صيل كان هيك العالم تاشمسي كنا مهار اللوه نكلا للناس بهل الناس كم حيش اللوه نبالي كابتا بدحر حجي ذهبا ملسد يا خيت نوع دامبر أبو ملو يسا مع دكتور قبر مساخة ما خي كون عجينا سرعات إكسبوز نقبر لنا إزي أبكرنا عيات ذلوا سرعات تاخذ صون أبتي ميدو يا ذلا كم تبقى مهيز بلنا كم فساري وختكوسا ناتو قدام مخانينا نتهزب خلنا نصبر قلو خنك ذلنا اتهزبي እንደ ሐደረ ብዙ ነገራት ተማሂሩ እንዲው ማለትይሲ ናይ ለውጥ ድሌት አለው ግን እዚ ይኽትብሎ ጽናሕኻ ክፍታታት ካለው ቲ መሬትና ተታሒዙ ከምዚ ዝብል ተደጋጋሚ ፕሮፓጋንዳ በርእሱ ተወቂሩ ጽኒሕዩ ስለዚህ ነዚ ዘቆይቅና ከነውጦ ክንክል ኣለና በሐቅታት ማለት ብጭብጥታት ወገርማኩም ሰንከዚ ፕሮፓጋንዳ ዚ ስርዓት ህግደፍ ኩናት ጀሚርካ ተባሂሉ በትናይ ክሌምስ ኮሚሽን ተጻሒፉሉ ኳይ በእንግሊዝ አሎ ቲታሽሙኖ ከሐሳውን ከፊሉሎ መጠኑ ብዙ የገድስ ማለት ሲ አቡ ኡስታዝ ይዝሉሎ ተወሲኑሉ ነው ቱኪናት በወገን ኤርትራ የተጀመረ ተባህለ ስርዓት ይሳስ ዋጥሉ አናይ ጀመርኩን ይሉ አይተዛረበን ስቂሊ ተቀቢልዎ ሕጂዚ ይስማዕ አለኹ ደ አሎ ሰምዑን ለኹም ዲኹም سمع الله خير اوكي سمع الله alright sorry ابي سمع الله يا اجسي ولا حقتات بعلو تامين له كله مالس قرب مفحار بزح زي يدري حقتات ما له كايو تهذبي تداناغيرو كنزي
حنساب كمدي ويلين تاشمو عينت كوينس معك مالتي رؤية تحققت لعلو كله قدفو بزجمرو بزي قدس إسرا حسب ولا خابون لعلي سب تسوي إكاه من إسيسي نبي أي تبلن بفلاي دما نزيز بلنا حق كوينات كم جمره ندحر تأمينوا له السرعات مالتي بتقرينا تترجمين هذ بيرترا ديتنا برونبر كومينو تأميني السرعات قال لي نقرأ كنا نزل بعلو نبي دكتور جبر خطوصت أنا حي توسخيو مالته إجا إثيوبيا ونحن سلامنا عند اللي قربتنا هنا عند اللي هاي يتقبلونا يلوم كوي وخلوا 3-4 وانات بالسفلة لملكة اندحر جبر ما يسخ ما انكهب قرب زي كوينو سلام زبهال كم زي دلي نايت حزب نايت هاجرنا حاليوتهم كم زي بلو بقللوا بعلو نفسه قال عسلته نزخ نصوتوا له كنكلالنا كم زي دكتور زبلو اتي ازي سكم تزي دونغيو قليل ነገር አይኮነን አብዛ ሐለፈ 10 ዲዋ ለ18 ዓመታት ድሕሪ ኩናት ጥራይውን ህዝቢ ኤርትራ ዝኸፈለ ዋጋ ቀሊል አይኮነን ብመጠኑን ህዝቢ ኢትዮጵያ ብፍላይ ኣብቲ ሰሜናዊ ክፍልታትና ኢትዮጵያ ዘሎ ህዝቡ ግን ዋጋ ከፊሉልዩ ብዝተፈለየ መልክዕ ማለት ኣብዚ ዶንጊው ዝብል እምነት ኣለኒ እጂ ኣብያ ግን ክልተ ነገራት ክንገብር ንኽእል ኢና በተሓደ ነት ስርዓት ኤክስፖዝ ክንገብረለና ከም ዶክተር ገብረ ዝበሎ ማዕሪኡ መንግስቲ ኢትዮጵያ ነዚ ጀሚርዎ ዘሎ ተበግሶ በአውንታ ክቅጽለሉ ካሙን ላዕልኸ ወላ ካሙን ላዕል ተዝኸይድ ኣነ ብወገነይ እቲ ስርዓት ወላ ሓንቲ ቁርብነት ዘሎ ኮይና አይስማዓኒ ወላ ባድመ ንኽገድፍዋ ከይተረፈስ ኸነ ተባብዕ ክንክእል ኣለና ምናልባት አንፌር ክመስል ይኽእል ኢኖ እቲ ጽዑም ቋንቋ ተዛሪቦም ሰላም ፀዊዖም አባይታው ተግበርዎ ነገራት ስለ ዘሎ ሕጂሲ ናይ በሐቅ ንሰላም አይተበገሱን ኢልካ ክትዛረብ የጸግም እዩ ግን ወላ ካብን ላዕሊ ለትሕጊ ክውሰን ኮይኑ ታባድመን ኣብ ኤርትራ ምላሳ ዘይተርፋት ኮይኑስ ወላ ገዲፎም ሉ ከዘይወፁ ድሕር ናይ በሐቅ ነት ስርዓቱን ጥራይ ወፅ ማለት እዩ እቲ ፕሮፓጋንዳ ብድሕሪኡ ነዚ ንብሎ ዘለና ካምፔይን ወንሲ ሓገዝ ክኸውን ይኽእል እዩ ምበልኩ ስለዚ ነቲ ስርዓት ገበርና ነቲ ብወገን ኢትዮጵያ ብፍላይ ፌደራላዊ መንግስቲ ወሲድዎ ዘሎ ስጉምቲ ከም ኣውንታዊ ተቐቢልና ወላ ካብኡን ላዕሊ ኤክስትራ ስጉምታት ክወስድ እውን ማለት ተኽእሎታት እንድሕር ሃልዩ ከነተባብዕ ዝግባአና ይመስለኒ መታን ዘይተምልስ ክትከውንታ ዘረባ እቲ ምቅልዑኻ ሕጂ ምናልባት ስሪ ውፅኢት ሃልዩ ከስቱም እውን ወፅእ ማለት እዩ ስለዚህ በዚያስ ክንሰራሐላ ይግባአና እዩ ባህላ ከምዚ ዶክተር ዝበሎ ከምዚ ዶክተር ገብረ ዝበሎ ኣብ ደንበ ተቃውሞ ጥራይ ዘይኮነ ዋላ ህዝቢ ኤርትራ ብሓፈሻ ብዙሕ ዕድላት እዩ ኣሕሊፉ ኣብ ውሽጢ ዓዲ ምንቅስቃሳት ክመጽእ ከሎ ምፍልላይ እዚ ናይ ኩስቶይ ናይ እስላሚ ወይ እዚ ናይ ክርስቲያን እንዳተባሃለ ምፍልላይ እዚ ናይ አውራጃ ኩስቶይ እዚ ናይ ዓዲ ኩስቶይ እንዳተባሃለ እንደገና ሕጂ ኻቋም መይቱ ክብል ከሎሲ ኦኬ ትዝ ኩሉ ዓመታት መጀመርያ ከነምቦ ነርና ነጥቋም እንታይ ከም ዝብል ምስትናትና ባህግን ስምዒትን አወዳዲርናስ ክንሪኦ ነርና ግን ኢሳያስ መይቱ ኣብዘለሉ ሰዓት ግን ውሑድ ሽዑ ከማንሲ አንቢብና በንጻርት ናይቲ ኢሳያስ ሓሳባትን መርገጽን ውሳኔን ግን እንቃሳቀሰሉ ግባአና ነይሩ ከም ሓደ እንቃሳቀሰ ዕላማ ክንሪኦ ነርና ኣነ ስቲል ዋላ ሕጂውን ኣብኡ ክንጸቅጥ ኣለና ባህላ ንስዩ ክጥር ንፈና ዝኽእል ሓደ ዝቕየር ዶ ዝልወጥ ዶ ነገራት ሃልዩ ክቕየር ይኽእል እዩ ነቲ ህዝቢ እቲ ኩነታት ምስተፈጠረሉ ባዕሉ ህዝቢ ብባይቱ ገይሩ ይሮ ክእል ከመሓይሾ ክእል እዩ ስለዚ ካብኡ ዝበልጽ ሰነድ የለንም ኣብኡ ክንጣለና ባህላ ንኹላትና ይዘርብሕ ልዕሊ ኩሉ ድማ ሃገርን ህዝብን ኣብ ምድሓን ክሕግዘና እዩ ስለዚ ልክዕ ከምቲ ኣብታ ናጽነት እትብል ዕላማ ሓቢርና ባዕዳውያን ጸላእትና ዘውፃና ነዚ ኣብ ውሽጢ ኩናት ኣውጅ ዘሎ ስርዓት ናይ ኢሳያስ ንምስዓር ክንጥቀመላ ንኽእል ኢና ኢሳያስ ዝቀተላ ኢሳያስ መይቱ ዝበለላ ምክንያት ድማ ከምዘይ ተዋጽኦ ስለ ዝፈለጠ እዩ እሞ ንኩሉ ትዕድላት ለቃቂብና ነዚ ኢትዮጵያ ተፈጢሩ ዘሎ ኣውንታው ኩነታት ነቲ ኣብ ቋም ዘለና ማለት ነቲ ሰነድና እውን ከመበገስና ቃል ተወሲድና ክንጥቀመሎም ኣለና hala ብሰፊሑ ግን ዶክተር ገብረ ገሊጽዎ ስለ ዘሎ
ከይደጋግሞ ኣብዚ ኣኽለኒ የቀኒለይ ዶክተር ገብረ የቀኒለይ ጽኒልኩም ሰማዕኩምኒ ኣሕዋት ኦኬ ታንክ ዩ ቀነልናውና እንግጽልና ክብራት ኣሕዋት ዓጀባ የለኻን ፈንቅል ኣለኻዶ ፈንቅል ኣብሪጋ ነርካ ትወድቕ ትዲር